ግርም። ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? መፂና መፂና መፂና። ስለዚ ሎማዓንቲ ከዓ ክንምልሰን ዝግባኣና ሕቶታት ኣለዋ። ካልእ እውን እቶም ኢሜል ዝመፃኩም ብዛዕባኡ እውን እንታይ እዩ ዝነበረኒ ፃንሒት፣ ከምቲ ልሙድ ምስቶም ናይ ወልካም ኮርፕ ዝነበረኒ ኦፊሰርስ ዝነበረኒ ካልእ ካልእ ሓደ ሓደ ሕቶታት እውን ኣሎ መብርሂ ዝደልዮ፣ ሓቲተ ዝረኸብኩ ኣሎ። ብዙሓት ትሓቱ ዝነበርኩም እዮም። ገለ ሓሙሽተ ሽዱሽተ ነጥቢ ሒዝና መፂና ኣለና እሞ ከምቲ ልሙድ ምሳና ፅንሑ። So very important፣ ካብተን ኣገዳሲት ቪድዮ እያ እዚኣ፣ ካብተን very important ብዛዕባ እዚ ናይ ጉዳይ ዝተኸዱ ዘለኹም ክትፈልጡ ኣለኩም እቲ ደረጃታት ማለት እዩ። ስለዚ ረጋ ኢልና ቀስ ኢልና ክንሰርሖ ዝግበኣና ጉዳይ እዩ። ብዙሓት ኣለኹም ኣቐዲምኩም ኣፕላይ ዝገበርኩም ክሳብ ሕጂ ዘይመፃኩም፣ ብዛዕባኡ እውን ገለገለ ክንዛረብ ኢና። እንታይ እዩ ከደንጉዮ ዝኽእል ዝብል ኣለና። ስለዚ ከምቲ ልሙድ መሰጋገሪ ንእሽተይ ሙዚቃ ክንገብር ኢና ኣሕዋት። ብዝተኻእለ መጠን እዚ ሓበሬታ ዋላ ኣነ ክረኽባ ከለኹ ብኮሚኒቲ መሰረት እየ ዝብላ። ንስኹም እውን ናብቲ ኮሚኒቲ ክመሓላለፍ እዚ ሸር ክትብልዎ ተስፋ ንገብር። መሰጋገሪ ክሳብ ዝእከብና፣ ከምቲ ልሙድ። እሺ፣ መሰጋገሪ እዛ ንእሽተይ ሙዚቃ ናባኹም። ዝሓለፈ ዝድገም ዘይመስል ክድገም ተመኔን ኣብ ገዛና ክብል ዝተፈላለና ተኣኻኺብና ቁርር ዝበለ ተስማሙ ገዛና ክንደይ ተመኔ ግዜና ክምልስ ትምህርቲ ቤትና ሓቢርና ክንዓምስ ክንደይ ተመኔ ኣብ ንእሽተና ከምዛ ማኣዲ ብሓደ ከቢብና። መን ይጸልእ ጽቡቕ ንግናይ ገዲፉ፣ መን ይጸልእ ሰናይ ንእከይ ነጊፉ። የሕዋተይ ተመኔ ተኣኻኽበና፣ ሕንቃቐ ስድራ ናፊቐ ኣመና። ተመኔ የሕዋተይ፣ ተመኔ ጽቡቓት፣ ወጃዕን ክትብሉ ተመሊስኩም ንቤት። ዝለመደት ወደይ ምስ ኣቦይ ኮፍ ኢላ፣ እታ ከቢብና የቲና ማእከላ። ተመኔ የሕዋተይ፣ ተመኔ ኣመና። ሓዊ ኤውሮጳ፣ ኣብተይ ካናዳ፣ ብሓንቲ እስራኤል፣ ብሓንቲ ጅዳ፣ ኣበይ ኣብ ገዛ፣ ኣነ ፋብሪካ፣ ዝብል ግላና የብቃዕልና በቃ። እባ ክኽብቲ ግማዕደ ሰላምታ፣ ኣብ ጉዕዞ ምንባር ክትፈሊ ምሕረታ፣ ኣብ መረበትና ምስዳድ ዘይብሉ ቤተይ ዓለመይ ኢልና ነፍቅደሉ። በቃ ተመኔ፣ ተመኔ ኣመና። ግዜ ኢልና ንግዜ ንኽሰው፣ እጆሳነ ምንባርና፣ ምንባርና ክኽዕሰው፣ ከምኡ ተመኔ በርሃው፣ በርሃው ዘለባና፣ ሰቲ ክንስንስ ኣብ ልዳት ገዛና። ሕጂ ተመኔ ብዘይ ቆጸራ፣ ምስናይ ባህጊ መን ከይዳፈራ፣ ምሳ ትምኒተይ እታ እንኮ ባህገይ። ትዝኽብ ኢልና ክንብል ዓይነተይ እወ ተመኒ ሕጂ ተመኒ ትዝኽብ ኢልና ክንብል ዓይንቦይ። ሓዊ ኤውሮጳ ኣብቲ ካናዳ፣ ደሓን እስራኤል፣ ደሓን ጅዳ፣ ኣብቲ ኣብ ገዛ፣ ኣነ ኣብ ኣፍሪቃ፣ ዝብል ዕላልና የብቃዕልና በቃ። እባ ክኽብቲ ብማዕዶ ሰላምታ፣ ኣብ ጉዕዞ ምንባር ክትፈሊ ደረታ፣ ኣብ መረበትና ምስዳር ዘይብሉ ቤተይ ዓለመይ ኢልና ንኽደሉ። በቃ ተመኔ፣ ተመኔ ኣመና። ግዜ ኢልና ንግዜ ንኽሰው፣ ይተውሳነ ምንባርና፣ ምንባርና ክኽዕሰው፣ ከምኡ ተመኔ በርሃው፣ በርሃው ዘለባና፣ ሰቲ ክንስንስ ኣብ ልዳት ገዛና። ሕጂ ተመኔ ብዘይ ቆጸራ፣ ምስናይ ባህጊ መን ከይዳፈራ፣ ምሳ ትምኒተይ ታንጎ ባህገይ፣ ትዝኽብ ኢልና ክንብል ዓይነተይ፣ እወ ተመኔ፣ ሕጂ ተመኔ፣ ትዝኽብ ኢልና ክንብል ዓይንቦይ። All right. Thank you, በርየ። Good job. Okay. ግርም። So ብዙሓት ሰባት ኢና ንጽበ ዘለና ሎማዓንቲ ኣብዛ ቪድዮ እዚኣ ክርእይዋ ማለት እዩ። ዳግማይ ሸር ግበሩ ኣሕዋት። ተመሊስናኩም፣ ተመሊስናኩም። ሰላም ሰላም፣ እንቋዕ ደሓን መጻኹም ናብ ሓበሻ ኤዱኬሽን። ናይ ሎማዓንቲ መደብ ኤንወይ ብዛዕባ ናይ ቀረጽ ነበረት ክላስ ኢኹም ወሲድኩምልና ናይ ዌልካም ኮርፕ። ስለዚ ያ ገበን ዓርቢ ዓርቢ ኩሉ ሻዕ ብዛዕባ ናይ ቀረጽ ናይ ታክሲ ኢና ንመሓላለፍ ወይ ከዓ ንምህር። ጽባሕን ድሕሪ ጽባሕን ኣጋይሽ እዮም ዘለውና። ጽባሕ እቶም ኣብ ኮመርሻል ቢዝነስ ምግዛእ ዘለኩም ወይ ከዓ ድሌት ዘለኩም ብግሩፕ ኮንኩም ናይ ሓባር ኮንኩም ጽባሕ ክንምህር ኢና። እቶም ናይ ሓባር ትሰርሑ። ድሕሪ ጽባሕ ከዓ ብዛዕባ ቴክኖሎጂ፣ እዚ ቴክኖሎጂ ናበይ ይመስል፣ እንታይ ኢና፣ እቶም ንኡሳት ኣሕዋትና ኣበይ ከድምዑ ይግብኦም ንዝብል ዓብዪ ኣርእስቲ ኣለና ማለት እዩ። So ሎማዓንቲ ርክብ ነይሩኒ ምስቶም ናይ ኦፊሰርስ ናይ ኢሚግሬሽን ማለት እዩ። እቶም ኦፊሰርስ መጀመርያ እቲ ኢሜል ዝመጽእ ዘሎ እንታይ እዩ ኢለ ክሓቶም ኣለኒ። ድሕሪኡ እንታይ እቲ ስቴፕ፣ ናበይ ደረጃ ክንከይድ ኣለና፣ ከመይ ይመስል፣ ቀጺለ እውን ገለገለ ሕቶታት ነይሩ፣ ንዕኡታት እዮም መሊሶምለይ። መጀመርያ ነዚ ጉዳይ ኣሕዋት ብጥንቃቐ ክትሰርሕዎ እያ ተማሕጺና፣ ወይ እውን ኣነ እውን ክምሕጸን። ኣብ ብዙሓት ኣለኹም ኣፕላይ ዝገበርኩም፣ ነዊሕ ዝገበረ ኣፕሊኬሽን፣ ገሊኦም ኣብ 2 ሰሙን፣ ኣብ 3 ሰሙን ናይ ኮንግራ ወይ ከዓ ናይ ውፅኢት ዘለዎ መልሲ ዝመፆም ኣሎ። ሰምቶም ኣቐዲምኩም ኣፕላይ ዝገበርኩም ጥንቅቕ በሉ ኢኹም። ሕጂ እውን ብሕጂ ኣፕላይ ትገብሩ ክትጥንቀቑለን ዘለኩም ነገር፣ መጀመርያ እቲ ኬዝ እንታይ ዓይነት ይመስል? ካልኣይ ነገር እቲ ዶኩመንት እዩ። ብሕልፊ እቲ ናይ ትሬኒንግ ዶኩመንት፣ ኣብቲ ትሬኒንግ እታ ሰርቲፊኬት ክልተ ሰለስተ ዓይነት ሰርቲፊኬታት ዘሎ፣ እንታይ ዓይነት ሰርቲፊኬት እያ? ተመሊስኩም እቲ ቪድዮ ብዛዕባ እቲ ሰርቲፊኬት ትሬኒንግ ዝብል ዘሎ እንተሪኢኹሞ፣ ኣብቲ ምርጫ ክትመርፁ ከለኹም ዌልካም ኮርፕ ዝብል ኢኹም ትመርፁ። ስለዚ ገሊኦም ብካልእ ምርጫ ይኸዱ እሞ ካልእ ሰርቲፊኬት ይሕዙ፣ ንሱ ሳብሚት ዝገብርዎ ኣለዉ። ስለዚ that is another big issue ማለት እዩ። ድሓን ናቱ ሶሉሽን ኣለና፣ ናይቲ ከም ገለ ኣፕሊኬሽን ተጋጊኹም እቲኹሞ ዘለኹም ወይ ኔም ክትቅይሩ ወይ ከዓ ኣፕዴት ክትገብርዎ ናቱ ሓቲተ ኣለኹ፣ ንሱ ሕቶ ኣለና ናብቲ ሕቶታት ቅድሚ ምጻና። ኪንዮ ግን ብሕጂ ትገብርዎ ርግእ ኢልኩም ተረጋጊእኩም stay relax ኣሕዋት። በቃ ተጠንቂቕካ ዝስራሕ መስርሕ እዩ። ከምቲ ኩሉ ሻዕ ንብሎ ሓበሻ ኤዱኬሽን እዚ ብሓላፍነት ኣይኮነን። ይምህር ኣሎ፣ ኢንፎርሜሽን የምጽእ ኣሎ። ኪንኡ ግን እቲ ሕቶ ዋን ባይ ዋን ኣይከዶን እዩ ሓበሻ ኤዱኬሽን። እንታይ ደኣ ምስቲ ናትኩም ክኢላታት፣ ምስቶም ኩሉ ሻዕ ምሳኹም ዘለዉ ብዛዕባ እዚ ዝሰርሑ ኮፍ ኢልኩም ብስነ ስርዓት ክሰርሕዎ ኣለኩም ስራሕ እዚ። So ዘይምህዋኽ ማለት እዩ። So ብመጀመርያ እንታይ ኢለ ሓቲተ ናብታ ሕቶ ክምልሰን። ኦኬ፣ ሸር ክገብረልኩም እየ እቲ ኢሜል። ንብዙሓት ሰባት ዝመፆም ብዙሓት ኣይኮኑን ባይ ዘ ወይ፣ መወዳእታ ክገልፀ እየ ድሓን። ኦኬ፣ እዛ ኢሜል እዚኣ መፅያ ትሪኦ ኣለኹም። እንቋዕ ሓጎሰካ፣ እቶም ግሩፕ ኣፕላይ ዝገበርካዮም ሲ ሰርቲፋይ ኮይኖም ማለት እዩ፣ ግሩፕ ሰርቲፊኬሽን ማለት እዩ። ስለዚ እንታይ እዩ እዚ ዝመፆም? ገለ 2 ሰሙን 3 ሰሙን ኣፕላይ ዝገበሩ ሰባት እዮም። ቅድሚኡ ኣብዚ ውሽጢ 2 ሰሙን 3 ሰሙን ኣፕላይ ጌርኩም ዘይመፃኩም ሰባት ከ ኣለኹም። ብስ እዚኣ እንታይ እያ መጀመርያ? እዛ ኢሜል እዚኣ፣ እዚኣ እንድሕር መፅያትኩም መጀመርያ እንታይ እየ ክብል ዝደሊ? እስኪ ሸር ኣለኹ ድየ? So እዚኣ ዝመፃትኩም ስድራ ቤት፣ ነዚኣ ኣፕላይ ዝገበርኩም እንኳዕ ሓጎሰኩም፣ ናይ ብሓቂ እንኳዕ ሓጎሰኩም። እንታይ ኢላትኒ እታ ኦፊሰር ሎማዓንቲ? ኦኬ፣ እዚኣ እንድሕር መፅያቶም ኢላ፣ እቲ ዌልካም ኮርፕ ዝሪኦ ስራሕ ዓሚሙሎ፣ ስርሑ ወዲኡ ኣሎ ኢላት። ምክንያቱ እዞም ሰባት እዚኣቶም ረፊጂ ምዃኖም ኣሚኑ ኣሎ እቲ ዌልካም ኮርፕ። ስለዚ ናበይ እዩ ሰዲድዎ? ናብቶም USRAP ማለት ረፊጂ ኣድሚሽን ፕሮግራም ናይ USA ማለት፣ ናብኡ እዩ ሰዲድዎ። ሕጂ ንስኻ ኦልሬዲ ረፊጂ ምዃንካ ኩሉ ዶኩመንት ዘቕረብካዮን ኩሉ ዝበልካዮን ሲ ቅቡል እዩ። ቅቡል ክብል ከለኹ ኣፕሩቭድ ተባሂልካ ኣይኮንካን ብረፊጂ፣ እንታይ ደኣ ረፊጂ ኢኻ ንስኻ። እቲ ሞስትሊ እቲ ላይት ዝኾነ ናቶም ናይቶም ዌልካም ኮርፕ ክገብርዎ ዝግብኦም ሕጊ ሒዞሞ ዘለዉ መፅናዕቲ ኣፅኒዖም ረፊጂ ኢኻ፣ ናብ ዝምልከቶ ኣካል ሰጊርካ ኣለኻ ኢሎምኻ ኣለዉ። በረ ስለዚ እንቋዕ ሓጎሰኩም። እዛ ኢሜል እዚኣ ዝረኸብኩም ዌልካም ኮርፕ ነዛ ስራሕ እዚኣ ድሕሪ ሕጂ ካብ ኢዶም ሰዲዶማ እዮም። ናብ መን? ናብ US ረፊጂ ኣድሚሽን ፕሮግራም፣ USRAP ማለት እዩ። ናብኡ ከይዳ እያ። ዌልካም ኮርፕ ኣብ ናትኩም ስርሖም ወዲኦም እዮም። ሓደ ካብ ሕጂ እዞም ናይ US ረፊጂ ፕሮግራምን እቶም ረፊጂ ኣብ ኢትዮጵያ ድዮም ዘለዉ፣ ኣብ ሱዳን ድዮም፣ ሶሪ፣ ኣብ ኢትዮጵያ ድዮም ዘለዉ፣ ኣብ ኡጋንዳ ድዮም ዘለዉ መስርሕ እያ። መን ኣውት ኮይኑ ኣለዎ ኣብ ሰዓት እዚ? እቲ ኣፕላይ ዝገበረ ሰብ ወዲኡ ኣሎ፣ ሓበሬታ የብሉን ከመይ ፕሮሰስ ይኸይድ። USRAP and እቲ ረፊጂ ኣፕላይ ዝገበርካሎም እቲ ናትካ ፓርትነር ካብቶም ሓላፊ እቲ ፕራይማሪ ኮንታክት ዝገበርካዮ ኣብኦም፣ ንሶም እንታይ ኢላ ክድውል እዮም፣ ኢሜል ክገብሩ እዮም እዚኦም ማለት እዩ ናብኡ ናብቲ ሰብ። ስለዚ እቲ መስርሕ ናይ ኢንተርቪው በል ናይ ካልእ እቲ ኮታስ ኩሉ እቲ ናይ ረፊጂ ፕሮሰስ ዝሓለፍናዮ ብምሉእ እዚ መስርሕ እዚ ክካየድ እዩ። ስለዚ ደግመ እንቋዕ ሓጎሰኩም ነቲ ዝበፃሕኩም። ሓደ ዓብዪ ስቴፕ እዩ ተሰጊሩ ዘሎ። ግዜን ንኣብነት እንታይ ኢኻ ትገብር ኣብዚ ነጥቢ እዚ ናብኡ ሰዲድና የብሎ። እዚ ፕሮሰስ እዚ ማለት ኣፕሩቫል ኣይኮነን፣ ግን እቲ መስርሕ ክጅመር እታ ሕጂ ዝበልናያ እንታይ እያ? ካብዛ መስርሕ እዚኣ ሜይቢ ናይ 6 ወርሒ ድያ ክትውድእ ትኽእል፣ ናይ ዓመት ድያ ክትውድእ ትኽእል። እታ መስርሕ ኢንተርቪው ክገብሩ እዮም ሰባት እዚኣቶም። ኩሉ ዶኩመንቶም ዳግማይ በዞም UNHCR ብናይ USRAP እዚኣ ዝብላ ዘለኹ USRP ማለት ወይ ከዓ US ረፊጂ ኣድሚሽን ክረአ እዩ። እቲ ኩሉ ስክሪን ዝበሃል ክረአ እዩ። እቲ ሙሉእ ከይዞም ዝበሃል ክረአ እዩ ብኦም ማለት እዩ። So ንሶምን እቶም ረፊጂን ይርክቦም። ኣነ ሓቲተ እያ፣ ንሕና እቶም ኣፕላይ ዝገበርናስ ኢሜል ይመፀና ዶ ኢላትኒ። ቴክኒካሊ ንስኹም I don't think so ኢላትኒ። እንታይ ደኣ ንዕኦም ብቴሌፎኖም ክድውልሎም እዮም፣ ንዕኦም ከዓ ወይ ኢሜል ተልዮም ከዓ ብኢሜል ክገብርሎም። ስለዚ ነቶም ኣፕላይ ዝገበርኩሎም ሰባት ካብ ሕጂ ቴሌፎኖም ድዩ መስርሖም ኣብ ፕሮሰስ ስለ ዘሎ ክትነግርዎም ይምሕፀን። ስለዚ እዚ መስርሕ እዚ ግን ጋረንቲ ይኮነን ኣሕዋት፣ ኣብዚ ምብዝሕ ማለት እዩ። ኦራይት፣ ስለዚ እቶም ረፊጂ should be notified their USRAP case decision by ቶም resettlement support center ዝኾኑ ናይ ረፊጂ ማለት እዩ። For update on the cases, please reach out the refugees. ረፊጂና ንርከብ ህዝቢ ዘለኹም። The Welcome Corps team is unable to answer questions about the status of the USRAP. So ኣብዚ እንድሕር ሓሊፍካ ኢሜል እንድሕር በፂሕካ ንዓኻ ናትካ ጉዳይ ዌልካም ኮርፕ ኣሕሊፎሞ እዮም። ንሶም ኣይትምልሶን ኢኻ፣ ንዕኦም ናብዚኦም ኣይትሓትትን ኢኻ፣ ወዲእካ ኣለኻ ነዛ ከምዚ ዝመፅኣካ። ኣገይን እንቋዕ ሓጎሰኩም። ስለዚ እዞም ረፊጂ ኔምድ ኣፕሊኬሽን ኮይኖም ዘለዉ ዲናይ ክኾኑ ይኽእሉ እዮም። ሪጀክት ክብሎም ይኽእሉ እዮም እቶም USRAP። USRAP ከዓ እዚኣ ሕዝለይ ማለት US Refugee Administration Program ማለት እዩ። ክኾኑ ይኽእሉ እዮም። This will effectively withdraw your private sponsor group application for that refugee case. ስለዚ እዚኦም እንድሕር ሪጀክት ኢሎምኻ እቲ ናትካ ኣፕሊኬሽን ዊዝድሮው ክኸውን እዩ ማለት እዩ። ኦኬ፣ እዚኣ ሕዝዋ፣ እዚኣ እንትልኩም ብቀይሕ ዲናይ ክትከውን ትኽእል ኢኻ፣ ሪጀክት ክትከውን ትኽእል ኢኻ፣ ኣኮርዲንግ ኬዝካ ካልእ ካልእ ማለት እዩ። ስለዚ this will effectively withdraw your private sponsor group application for the refugee case. That's it. እቶም ኣፕላይ ጌርካሎም ዘለኻ ናይ 15 ሰባት ኮምፕሊትሊ ዊዝድሮው ክኸውን ማለት እዩ። እዚኣ ኮፒ እያ፣ እታ ኢሜል፣ ኣብኣ ከለኹ እታ ኢሜል ኣምፂኣ ዘለኹ እዚኣ። So processing timeline for US refugee admission program very greatly depend on many factors. ብዙሕ ነገር ፋክተር ኣለዎ። ሕጂ እዚ እንታይ ኢና ዘለና? ሕጂ ኣብኡ እንድሕር በፂሕካ እንታይ ዝብል፣ 6 ወርሒ ክወስድ ይኽእል፣ ዓመት ክወስድ ይኽእል፣ 2 ዓመት ክወስድ ይኽእል፣ ግን ኪንኡ ሓሊፍካ። So Welcome Corps team is not able to provide a specific timelines for them when the refugee will be approved or updated on the status of their case. Welcome Corps already no question ምስኦም ዳን። ኣብዚ ዝቡኻ የብሎም። ሕጂ ዋላ ሓደ ሰብ ዝህበካ ሓበሬታ የብሉን። ስለዚ ከምቲ ዝሓለፈ ኣብ ኢትዮጵያ እንድሕር ኣልዮም ካብ ኬንያ ድዮም ክድወሎም፣ ዋላስ ካብ ኢትዮጵያ ድዮም መፂኦም ኣብኡ ዘለዉ ድዮም ክድውሎም፣ ዋላ መን እዮም ክድውሎም፣ መን እዮም ኢሜል ክገብርሎም? Let's see what happen. ሽዑ እውን ዝመፀና ቅልጥፍ ምስ በለና ኬዝ ክንመፅእ ኢና። በዚ ኣጋጣሚ ኣሕዋት፣ ካብዛ ደረጃ እዚኣ ምስ ሓለፍኩም፣ ምስ ተደወለኩም እውን ንሓበሻ ኤዱኬሽን ሓብሩና። ሓበሬታ ንህዝብና ንኮሚኒቲና ክንሕብር፣ ደረጃታት እንዳፈለጥናዮ እንዳተምሃርና መታን ክንከይድ ማለት እዩ። በዚ ቀፂለ ኣዝየ የመስግን ነዞም ሰባት ነዚ ክሰድለይ ዝኸኣልኩም። ብዙሓት፣ ምስ ኣውፃኽዋ ብቐዳማይ እውን ሓደ ሰብ ምስ ሰደድለይ ምስ ኣውፃኽዋ ብዙሓት ሰዲድኩምለይ ብውሽጢ፣ ታንክ ዩ። ሕጂ እውን ነመስግን። ካብዚኣ ሕልፍ ኢላ ዘላ ደረጃ እውን ሕጂ እውን ክትሕብሩና ንደሊ። ናብ ብዘይ ስምኩም ኢና ነውፅና። ሕጂ ንኣብነት ናይ መን እዩ ኣይገልፅን፣ እዚ መን ካብዚ ኣብዚ ኣሎ ስምካ ኣየውፀናይን። መን ኢልካ መን ኢልካ እውን ኣይበልናን። So ሓበሬታ ነቲ ህዝብና ግን የድሊ ኣሎ። ሓበሻ ኤዱኬሽን እዚ እዩ ዝሰርሕ ዘሎ። ብሕልፊ ነዛ ጉዳይ እዚኣ ክሳብ መወዳእታ ከብፅሓ እዩ፣ ከነብፅሓ ኢና ማለት እዩ። ክሳብ ቀዳሞት ረፊጂ ዝመፁ ደን ሽዑ ሓበሻ ኤዱኬሽን ዳን። ምክንያቱ እንታይ እዩ ክገብር፣ እቲ ፕሮሰስ ኩሉ ሰብ ክፈልጦ እዩ፣ ኩሉ ሰብ ክመሃራ እዩ እቲ ደረጃታት ማለት እዩ። ሕጂ እውን ካብዛ ደረጃ እዚኣ ምስ ሓለፍኩም ተደዊልኩም፣ መን እዮም ደዊሎምልኩም? ለሳ ኣብ ኢትዮጵያ ተሊኹም፣ ኣብ ኡጋንዳ ተሊኹም፣ ካበይ እዮም ደዊሎምልኩም? ኩሉ እዚ እውን ድልየልዮ ኢና። ፕሊስ ሓብሩና ማለት እዩ። ስለዚ እዚ ጉዳይ እዚ እንዳተገብረ ከሎ ኦልሬዲ እንታይ እዩ ካብ ኢድና ወፃኢ ኢና ኢልና። ሕጂ እዚ ካብ ኣነ ኣፕላይ ዝገበርኩሎም ንሰባትን ካብ ዌልካምን ዌልካም ኮርፕን ካብ ኢድ ወፃኢ ኣበይ በፂሑ ዘሎ? ኣብቶም ናይ USA ረፊጅን and then ኣብቶም ኣፕላይ ዝገበርካሎም ዘሎ ረፊጂ ሰባት በፂሑ ኣሎ። ስለዚ እዚ እንዳተገብረ ኢላ ኣብዛ ፅሕፍቲ ኢሜል ያውቃ ከላ፣ እዚ እንዳተገብረ ንስኻ we encourage you ንገብረካ ኣለና። እቶም ዌልካም ኮርፕ ዝብሉካ ዘለዉ ነቲ ምድላዋትካ ክትገብር፣ ነቶም ረፊጂ ንክመፁ ናብዚ ምድላዋትካ ክትገብር፣ ፕላን ከተውፅእ። So እቲ ኮርስ ሰርቪስ፣ ነዚ ኮርስ ሰርቪስ፣ ነዚ ዝበልናዮ ናይ ኮርስ ሰርቪስስ ከመይ ጌርካ ከም ትዳለወሎም፣ ናይ ገዛ ዶ ናይ ገለ ዶ፣ ኮታስ ናይቲ ኮሚትመንት ፎርም ዝበልናዮ ክትዳሎ ኣለካ ብሉ ኣለዎ። So that means you are in a good shape. ካብቲ ናይ ዌልካም ኮርፕ ሓሊፍካ ኢኻ። ስለዚ ንስኻ መስርሕካ ኣብ ደረጃታት ስለ ዘሎ፣ ሓደ ስቴፕ ከይድካ ስለ ዘለኻ ተዳሎ። እቲ ኩሉ ናይ ገዛ ዶ ናይ ገለ ዶ፣ እቲ ዝመሃርናዮ ኩሉ ኣሕዋት ኮርስ ስፖንሰርሽፕ ኩሉ እዚ ትፈልጥዎ ኢኹም። ሕጂ ትፈልጥዎ ኮንኩም ከዓ ቀስ ኢልና እውን ከነምፃ ኢና ፈሊና ማለት እዩ። So ተዳሎ ግበር፣ ጋይድ ግበር። ሰሙን ባይ ሰሙን ሲ ነቲ ናይ ረፊጂ ክመፅእ ምዃኑ ንስኻ ተዳሎ ብልካ ኣሎ። That's all you can do. So ትሬን ዘድልየካ እንድሕር ኮይኑ ብዛዕባ እዚ እውን ዌልካም ኮርፕ ስፖንሰር ስፔሻል ትሬን ተመሊስካ ውሰድ። ክመፁ እዮም፣ ምስ መፁ ንክትቅበሎም። እዚኣ እያ እታ ኢሜል መፅያ ዘላ። So ነዚኣ ተወኪሰ ዝሓተትኳ ሕቶ እንታይ እየ ነይረ? Well፣ ገሊኦም ለሰይ መጀመርያ ሓበሻ ኤዱኬሽን መሰውፅኦ ራይት ኣወይ ሽዑ ኣብ ሳልስቲ ራብዕቲ ዝገበሩ ነይሮም። ገሊኦም ሕጂ ዝገበሩ ኣለዉ። ነቶም ሕጂ ዝገበሩ መፂኦም፣ ነቶም ቀደም ዝገበሩ ዘይመፆም ኣሎ። እንታይ ይኮን ይኸውን ዝብል ሕቶ ሓቲተ እያ። ክልተ መልሲ እያ ሂባትኒ። መጀመርያ ኣብ ሓደ ዓዲ ድዮም ዘለዉ እቶም ሰባት ኢላትኒ። ለሰይ ኣብ ኢትዮጵያ ዘለውን ኣብ ኡጋንዳ ዘለውን ነናይ ባዕሎም ኣሰራርሓ ኣላቶም። ምክንያቱ በቲ ዶኩመንትን በቲ ተቕርቦ ኢንፎርሜሽን ማለት እዩ። እስኪ ንውሰድ በበይኖም ዓዲ ተልዮም maybe ከጋጥም ይኽእል ኢላ። ኣብ ሓደ ዓዲ እንተልዮም ከዓ ለሰይ ኩሎም ካብ ኢትዮጵያ እንድሕር ኮይኖም there is something ኢሎም። ነቶም ኣፕላይ ዝገበሩ ገለ እውን እቲ ኢንፎርሜሽናት ከ ብስነ ስርዓት እትዮሞ ዶ ሓደ። ካልኣይ ነገር ከዓ ኦፊሰርስ ይፈላለዩ እዮም። ማለት ሲ ናትካ ኬዝ ሓደ ሰብ ክሕዘ ክእል እዩ፣ ናይ ሓደ ኬዝ ከዓ ካልእ ሰብ ክሕዘ ክእል እዩ። ምናልባት እቲ ናትካ ኬዝ ሒዝዎ ዘሎ ኦፊሰር ቁልጡፍ ኮይኑ ይኸውን፣ ኣሕሊፍካ ኣሎ ንዓኻ ማለት እዩ። ሓደ እቶም ናይቶም ሓደ ግሩፕ ከዓ maybe ዘይሓለፈ ስቲል ኣብ ፕሮሰስ ዘሎ ክኸውን ይኽእል። እዚ ታይምላይን ንህቦ ኣይኮንናን፣ ኩልና ክንፅበ ኣለና ኣያላትኒ። ስለዚ ወላ ትማሊ ሓደ መሰጅ ሰደደለይሲ ኣነ ዝገበርኩሎም ኢልኒ፣ ክልተ ሰባት ገይረሎም ናይ ክልቲኦም ኣብ ክልተ ሰሙን መፂኦም፣ ናተይ ዝገበርኩ ግን ኣይመፃንን ኢልኒ። So እታ ሕቶ ተጋግዩ ኣፕሊኬሽን ተጋግዩ ካይንብሎ ናይቶም ክልተ ሰባት ባዕሎም ገይረሎም ኣሎ፣ ሰናቶም መሊእዋ ፈሊጥዋ ኣሎ እታ ኣሰራርሓ ማለት እዩ። ናቱ ግን ኣይመፀትን። So maybe እንታይ እታ ዲፈረንስ ተሓን ክምለሶ እየ ሕጂ ነዚ ሰብ እዚ በዚኣ ፋይንድ ኣውት ገብረ። እዞም ክልተ ሰባት ዝገበርካሎም ካብ ሓደ ዓዲ ድዮም? ወይ እውን እቶም ናትካ ካብ the same ሓደ ዓዲ ድዮም? ወይ ካብ ኡጋንዳ ወይ ካብ ገለ? By the way እዚኣ ኢሜል እዚኣ ካብ ኢትዮጵያ መፅአትኒ፣ ናይ ኢትዮጵያ ረፊጂ እዮም እዚኦም። ጂ ዲፈረንት ኣለዎ ማለት እዩ። ስለዚ እንታይ ክትመኽሪ ትኽእል ኢለያ፣ ዋላ ሓንቲ እዚ ኖርማል እዩ፣ ምፅባይ ጥራሕ ኢላትኒ። ኦኬ፣ ምስ ኣስዒበ እንታይ ሕቶ ሓቲትያ፣ ክሳብ ሕጂ ክንደይ ይኾኑ ኣፕላይ ገይሮም ኣለዉ ኢለያ። So far ንሕና ማለት እዩ ክሳብ ሕጂ ከባቢ 9,000 ኣፕሊኬሽን ኣትዩ ኣሎ ኢላቶ። ካብዚ ከባቢ 9,000 ከባቢ 1,000 ይኸውን እዚ ሰርቲፊኬት እዚ ዳርጋ ወፂኡ ኣሎ እያ ኢላ ዘላ። ስለዚ ገና ሲ ከባቢ 8,000 ኣሎ ማለት ብሕጂ ኣፕሊኬሽን እዮም ዘለና። ካልእ ምስ ኣስዒበ ገሊእኩም ኣለኹም፣ I don't know ካበይ ኣመፅያ፣ 30,000 እንድሕር መሊኡ እቲ ኣፕሊኬሽን ጠጠው ከብሉ እዮም ትብል ሕቶ ኩሉ ሻዕ ትሕተተኒ እያ ትመፃኒ እያ። ሊሚት ኣለዎ ድዩ እዚ ኣፕሊኬሽን ኢለያ። ኖ ሊሚት የብሉን ክሳብ ሕጂ ኢላትኒ። 30,000 ምስ ኮነ ጠጠው ነብሎ ዝብል ሊሚት የለን። ክንዲ ሽሕ ምስ ኮነ ሊሚት ነብሎ ጠጠው የለን። ስቲል ኣፕሊኬሽን ንቕበል ኣለና፣ ኣፕላይ ክንገብር ኢና። ክንደይ ይኣቱ ናብዚ ዓዲ ዲፐንድ እቲ ፕሮሰስ እቲ መስርሕ ኢላት። ስለዚ ክሳብ ሕጂ ግን ከባቢ 9,000 ኣፕላይ ኣትዩ ከም ዘሎን ካብቶም ከባቢ 9,000 እቶም 1,000 ይኸውን እዚ ሰርቲፋይ ከም ዝኸዱ ናብ ዝሓለፉ ከም ዝሰጎሙ ማለት እዩ። So ቀዳሞት እዚኦም ድዮም ክመፁ ዋላስ ካብቶም 8,000 እውን መፂኦም ኣፕላይ ምስ ገበሩ ንሶም እውን ክቕድሙ ይኽእሉ? እዚ ናይ መስርሕ ነገር እዩ። ኣብቲ ኬዝካ ከም ወይ ዝበልናዮ ኣብቲ ድሓር ዝመፅእ እቲ ቫሪ ዲፐንድ ናቶም ፋክተርስ እዩ ማለት ብዙሕ ነገር ፋክተር ክህልዎ ክእል እዩ። ስለዚ ምስኣ ትተኣሳሰር ከም ወይ ዝበልና ሊሚት ኣለዎ ድዩ ወይ ከዓ እዚ ክንድዚ ቁፅሪ ኢና ከነምፅእ ዝብል ኣብዚ ዓመት እዚ ኣለኩም? ኖ የብልናን ኢላትኒ። So far እዛ ሕቶ እዚ ኣሕዋት ክሳብ ሕጂ የለን። ገሊእኩም ክዕፀ እዩ፣ 30,000 ምስ ገበሩ ከምዚ ክኸውን እዩ ካልእ ካልእ ኢልኩም ብዙሕ ሰባት ትዛረቡ ኣለኹም ማለት እዩ። ስለዚ ኖ ቴክኒካሊ ኖ ማለት እዩ። ኦኬ፣ ካልእ ምስኣ ዝተኣሳሰር ሕቶ፣ ኦኬ፣ ኦራይት። So ናብ ቁፅሪ 2 ሕቶ እንታይ ሓቲተያ? ስክሪን ስቶፕ ክገብራ እየ፣ ምክንያቱ የብለይን ትዝርአ ማለት እዩ። ቁፅሪ 2 ሕቶ ብዙሓት ዝሓተትኩምን ኣላ፣ እዚኣ ቅንጣብ ወረቐት ሒዘ እየ ኖት ክንበልኩም ማለት እዩ። እቶም ቆልዑ እቶም UNHCR ተመዝገቡ፣ ስድሮም ወይ ከዓ ወለዶም ግን UNHCR ዘይተመዝገቡ፣ ነዚኦም ከ እቶም ደቆም እንድሕር ተመዝጊቦም ሲ ከም ወዮ ደቆም ሲ ንወለዶም ከእትዎም ይኽእሉ ዶ? ክልተ ነጥቢ እያ ተዛሪባትኒ ብኣ። መጀመርያ ትሕቲ ዕድመ እንድሕር ኮይኖም እቶም ቆልዑ ክመፁ ይክእሉን እዮም፣ ምክንያቱ ሰብ ከድልዮም ኢላትኒ። ፅቡቅ እያ ንሳ ተራዲእና። ከምኣ እውን ኣፕሊኬሽን ምናልባት ኣብቲ ግሩፕ ስፖንሰር ስለ ዘለዉ ግን ልዕሊ ዕድመ ክህልው ኣለዎም ካብኦም ማለት እዩ። እቶም ቆልዑ ንወለዶም ግን ከእትዉ ይክእሉን እዮም ኢላትኒ። እንታይ ደኣ እቶም ወለዶም ነቲ ናይ UNHCR ክምዝገቡ ክኽእሉ ኣለዎም ኢላትኒ። ኦኬ፣ ምስ ኣልጊበ እሞ እቶም ወለዶም እንድሕር UNHCR ተመዝጊቦም ደኣ ድሕሪ መስከረም 30 ድዮም ክኾኑ እቶም ወለዶም ኢለ። እሱ እውን ንሰርሓሉ ኣለና ኢላትኒ። ቴክኒካሊ እዚ ዕለት እዚ ክንቅይሮ ኢና ወይ ከዓ እዚ መዓልቲ እዚ ወይ ከዓ እዚ ዓመት እዚ ኣይንብልና፣ ንሱ ንሰርሓሉ ኣለና። እቲ ንሱ ዝገበርናዮ፣ እቲ መስከረም 30 ዝገበርናዮ እውን ኣብ መስርሕ እዩ ዘሎ ኢላ። ስለዚ መዓስ ይቕይርዎ we don't know። እንታይ እያ ትብል ዘላ ግን እዚኣ ዝሓተትኩም ሰባት ኣለኹም። ድሕሪ መስከረም ተመዝገቡ ወይ ከዓ ደቆም ጥራይ ምዝግቦም ወለዶም ዘይተመዝገቡ ትብል ሕቶ ከዓ እንታይ እያ ዘላ? እቶም ወለዶም ክምዝገቡሎም UNHCR ብስነ ስርዓት ክምዝገቡሎም። ስለዚ እቲ ድሕሪ መስከረም ዝብል ፕሮግራም መዓስ እዩ? ሕጂ ድዩ ፅባሕ ድዩ ድሕሪ ፅባሕ ድዩ? ጋረንቲ ኣይኮነን፣ ግን ኣብ መስርሕ ከም ዘሎ እያ ሓቢራትኒ። ካልእ ኣብ መንጎ እዚ ኣሕዋት እዚ ክንብል ከለና ብሕጂ 2 ዓመት ክወስድ ይኽእል። እዚ ክንብል ከለና maybe እውን ምስዚ ዘሎ ሕጂ ምርጫ ናይዚ መንግስቲ እውን ክቀያየር ይኽእል። Doesn't matter። ነዚ ብጣዕሚ ጋረንቲ ክትወስድዎ ኣይደልን እየ። ትጥንቀቁሉ ኣለኩም። ሓበሻ ኤዱኬሽን ከዓ ኢሚግሬሽን ሎየር ኣይኮነን፣ ኣተርኒ ኣይኮነን፣ ላይሰንስ ኣይኮነን፣ ሓበሬታ ወይ ከዓ ትምህርቲ ጥራሕ ዝህብ ዘሎ፣ እዚኣ ከዓ ክትወስድዋ ይደሊ ማለት እዩ። ስለዚ በቲ ኮይኑ በቲ እቶም ረፊጂ ኣብ ደገ እንተልዮም ክምዝገቡ ኣለዎም ዝብል ሓበሬታ እዩ ካብቶም ዌልካም ኮር ማለት እዩ። So በቶም ቆልዑ ኢልኩም ተሓተትኩምኒ ኖ ኣይትፍቀድን እያ። ኣዘር ወይ ግን ስድሮ እንተተመዝጊቦም ደቆም ትሕቲ 22 ዕድመ ዘይተመርዓዉ እንድሕር ኮይኖም ግን ከምፅኦም ይኽእሉ እዮም ቅድሚ መስከረም ዘለዎ ማለት እዩ። ካልእ ስቲል እታ ናይ ሕቶ እውን ምስ ኣልጊበ ሓቲተ እየ። ኣብ ሱዳን ዘለዉ ሱዳን ኣይፍቀድን እዩ፣ ግን ካብ ሱዳን ናብ ኡጋንዳ ሙቭ ገይሮም ንዝብል ሕቶ ዘሰይም መልሲ እያ መሊሳትለይ። ስቲል ንሰርሓላ ኣለና። ስቲል ከዓ ኢሜል ክገብርዎ እያ። ኢሜል እውን ብዙሓት ኢሜል ገይሮም ዘይምለሶም ኣለዉ። የስ፣ ኣብ መስርሕ እዩ ዘሎ እያ ጥራሕ ኢላትኒ። ኦኬ፣ ቁፅሪ 2 ሕቶ፣ ኣርባዕተ ሕቶ ይመስል ኣቕሪበ እየ። ቁፅሪ 2 እንታይ፣ ንምንታይ ሕቶ እየ ኣትየ? ኣፕሊኬሽን ዘእተዉ ተጋገዩ ሰባት ብዙሓት ተጋግዮም ማለት እዩ። ስም ይጋገዩ ወይ ካልእ ዶኩመንት ተጋገዩ እንተኢሎም፣ ሕጂ ንምንታይ እየ ዝጠቕሳ ዘለኹም ኣሕዋት መሲልኩም? ምናልባት ነቶም ኣቐዲምኩም ኣፕላይ ዝገበርኩም ገለ ደኾን ኣብቲ ናይ ብሕልፊ እታ ናይ ሰርቲፊኬት ትሬን ወይ ካልእ ካልእ ሲ ዝኾነ ደኾን ተጋጊኹም ኣእቲኹም ካይትኾኑ ኢኹም ዝብል ግምታት ኣለኒ ማለት እዩ። ብጌጋ እንድሕር ኣእትዮም ሃልዮም ወይ እውን ኣፕሊኬሽን ብጌጋ ዘእተዉ፣ ካልእ ካልእ ስማት ክቕይሩ እንተደልዮም ወይ እውን ክውስኹ ካልእ ካልእ እንተደልዮም ሲ እንታይ ኣሎ ዳሽቦርድ ናትኩምስ ክትሰርሕዎ ኢኹም ኢልኩምኒ ነይርክ ብዝሓለፈ ኢለ እያ። ከምኡ እያ ኢላትኒ ነይራ። የስ ኢላትኒ። ክንሰርሖ ኢና፣ ንሰርሖ እውን ኣለና። እንታይ ኢላትኒ? እዚኣ ነጥቢ ክትሕዝዋ ደስ ይብለኒ ኣሕዋት። ምናልባት ጌጋ እንተተረኺቡ ኣብቲ ኣፕሊኬሽን ናትኩም ኢላትኒ። ሕራይ ነቲ ሰብ ኢሜልኩም ብስነ ስርዓት ተቆፃፀርዎ፣ ዋላ ስፓም ናትኩም ነቲ ሰብ ኢሜል ክንሰደሉ ኢና ኢላትኒ። ኦኬ፣ ወይ ጌጋ እንተኮይኑ ወይ ሓበሬታ ድዩ ወይ ገለ ድዩ ምፂሎም ሪጀክት ኣይብልዎን እዮም ማለት እዩ። ኢሜል ክንሰደሉ ኢና ኢላትኒ። 5 መዓልቲ ኣለዎ ኦፐን መዓልቲ ኢላትኒ ክዕርያ ነታ ጌጋ። ሕዝዋ። ምናልባት ኣነ ለሰይ ስመይ ደስ በለ ይብል፣ ዶኩመንት ናተይ ናይ ረፊጂ ሰምሃው ካልእ ይብል ብጌጋ እንድሕር እትየ ኣብቲ ናተይ ማለት እዩ፣ ወይ ከዓ ሰርቲፊኬት ካልእ ናይ ትሬን ካልእ እንተ እትየ፣ ወትኤቨር ጌጋታት እንድሕር ገይረ ክፍትሽዎ ከለዉ እቶም ሪቪው ዝገብሩ፣ ከምዚ ሪቪው ዝገብሩ ኮንግራ ኢሎሞም ዘለዉ እቶም ሪቪው ዝገብሩ ሰባት ክፍትሽዎ ከለዉ ኢላትኒ። እቶም ሪቪው ዝገብሩ ቲም ዝርእይዎ ጌጋ ምስ ረኸብሉ ቅድሚ ምሕላፎም፣ ከምዛ ናይዞም ዝሓለፉ ሓሊፎም ቅድሚ ምሕላፎም ተመሊሶም ኢሜል ክሰዱልካ እዮም ናባኻ ኢላትኒ። ኢሜል ናባኻ ምስ ሰደዱ you have 5 መዓልቲ ኣለዋኻ ነታ ጉዳይካ ከተዕርያ፣ ፊክስ ክትገብራ። ስለዚ ኣብ 5 መዓልቲ እታ ጉዳይ መሊስካ ንዕሪኻ እንትውስኽ ድዩ ዝፅረ ድዩ ወትኤቨር ስም ድዩ ዋላ ዶኩመንት ድዩ ገለ ድዩ ከተእትዋ ኢኻ ማለት። ስለዚ ኣብ ሰዓት እዚ ከምኡ እንዳገበርኩም እቲ ናቶም መስርዕ ወይ ከዓ ላይን ክኸይድ ይኽእል እዩ? ኖ ኢላትኒ። ከምዚኣ መሊሳትለይ። ኖ፣ ኣብቲ መስመሮም ክህሉ እዮም። ምክንያቱ መሊስናሎም ኢና፣ ክምልሱልና ኣለዎም ዕርዮም ማለት እዩ። ቴክኒካሊ ሲ ጌጋ ሓበሬታ ሂብካና፣ ጌጋ ዶኩመንት ሂብካና ኢልና ጠጠው ነብሎ ኣይኮነን ማለት እዩ። እያ ትብል ዘላ። ግርም። ሶ ያ፣ ቁፅሪ 4፣ እታ ቁፅሪ 4 ዘምፃእኽዎ ሕቶ ኦልሬዲ ኣብቲ ቁፅሪ 1 ገሊፀ እየ። ድሕሪ መስከረም ተመዝገቡ ንዝብል ሕቶ ንሰርሓሉ ኣለና ንሱ ኢላትኒ። I think so። እሰኔን ካልእ ምስኡ ዘፀጊዐ ዝሓተትክዎ ከም ወይ ዝበልኩም ክንደይ ይኾኑ ተመዝጊቦም? ያ፣ ክንደይ፣ ያ፣ ኣብታ ናይ ጌጋ ዶኩመንት እንታይ ኢላትኒ? ተጠንቀቁ ኢላትኒ። ብጣዕሚ ተጠንቀቁ፣ ኢሜልኩም ብስነ ስርዓት ረኣይዎ ኢላ። ዋላ ኣብ ስፓም ክኸውን ይኽእል፣ ኣብ ካልእ ክኸውን ይኽእል፣ ግን 5 days ኣለካ፣ ዊንዶው ዴይስ ማለት እዩ። ኣብተን 5 መዓልቲ ክትምልሶም ኣለካ። ተዘይተመሊስካሎም ኣዕሪኻ that's እንደገና ሪጀክት ኤንድ ዲናይ ማለት እዩ። ስለዚ ያ፣ ከባቢ 9000 ኣፕሊኬሽን ጥራሕ እዩ ዘሎ። ስቲል ውሕድ ኣፕሊኬሽን እዩ ዘሎ ማለት እዩ። እዚ 9000 ክንብል ከለና don't even think the whole world ኢና ንዛረብ ዘለና፣ ኤርትራውያን ጥራሕ ኣይኮነን ማለት እዩ። ካብዚ ሲ ኤርትራውያን ክንደይ ሰብ ኢና? ካብዚ 1000 ከ ኤርትራውያን ክንደይ ሰብ ኢና ናይ ኣፕሊኬሽን ኣፕሩቭ ተባሂሎም ማለት እዩ? We don't know. So I think so that is all እታ ሓበሬታ ዘለኒ። ብዙሕ ኢኹም ትሓቱ ኣሕዋት፣ እቲ ገሊኡ እሰግሮ እየ። ምክንያቱ ሕጂ እውን ደጊመ ደጋጊመ ፐርሰናል ሕቶ ይትሕተቱ ፕሊስ። ስድራና ኣብዚ ኣለዉ እንድዮም፣ ሰበይተይ ኣብዚ ኣላ እንድያ፣ ኣነ ደቀይ ኣብዚ ኣለዉ እንድዮም፣ በቃ ዶኩመንትድ እውን ክኸውን የብሉ። ብዛዕባ ረፊጂ እንድሕር ንዛረብ ኣለና እንታይ ተጠቂምና ንሓትት እውን ክንጥንቀቕ ኣለና። ኣደሚን ኣነ ናብ ፓብሊክ ዘውፅኦ ማለት ኣይኮንኩን፣ ግን ምስ ረፊጂ ዝተኣሰር ነገር ክኸውን እምሕፀን። ኩሉ ሻዕ ኣዝዩ ዲፊካልት እዩ ማለት እቲ ዝበሃል ሲ ብጣዕሚ ከቢድ እዩ ማለት እዩ። So thank you so much። እሳ ነይራ ትምህርቲ ሓበሬታ። ገለ ሕቶታት ተሊኩም ክምልስ። ሕጂ ግን እቲ ናብቲ ኣሕዋት እቲ ናብቲ ዋትሳፕ ትሰድዎ ወይ ከዓ ናብቲ ፌስቡክ መሰንጀር ስደድዎ ንብለኩም ነበርና እውን ወዲእና ኢና ሕቶና። ምክንያቱ ኦልሬዲ መስርዕ ብመስርዕ ኣብ ሓበሻ ኤዱኬሽን ኣትዩ ኣሎ። ኩሉ ተመሊስኩም ረኣይዎ። ዘድልየኩም ብዛዕባ እቲ ኣፕሊኬሽን ድዩ ካልእ ካልእ ድዩ ተጠንቀቑ፣ ርግእ በሉ። ብስነ ስርዓት ክስራሕ ኣለዎ፣ ብክኢላታት ክስራሕ ኣለዎ። ሃነፍነፍ ኢልካ ዘይምኻድ፣ ብስኡ ብምቕፃል፣ ሕቶ ተሊኩም ሕጂ ክንምልስ ኢና። ከምኡ እንተኮይኑ ግን ኣብ ንኣትዎ ላይፍ ሓበሻ ኤዱኬሽን ኩሉ ሻዕ ላይፍ ይኣቱ እዩ፣ ዳርጋ መዓልታዊ እንተበልና ምግናን ኣይኮነን። ሕቶኹም ክንምልሶ ንኽእል ኢና ኣብ መወዳእታ። ስቲ ፌስቡክ ኣቲኹም ዝሰድዎ ነበርኩም 30 ደቂቕ 30 ሰከንድ ዝበልናኩም ሕጂ ወዲእና ኣለና። ንዑ ኦልሬዲ ሲ the same question እዩ ተመሊሱ እዩ ኣብቲ ዩቱብ ኣሎ ማለት እዩ። ስለዚ ንሳ ክንገድፋ ኢና ካብ ሕጂ። እንተልይኩም ግን ሕቶታት ተልይኩም ኣብ መወዳእታ ላይፍ ክንገብር ከለና ሕቶታት ስለ ንምልስ ኣብ ዝኾነ ሰዓት ላይፍ ክኣቱ ተሪኢኹምና ሓበሻ ኤዱኬሽን ብዛዕባ ዘድልየኩም ሕቶ ብፀሓፉ። ኣብ ዝፀሓፎ ፓብሊክ ከም ዝኾን ከዓ ፍለጡ፣ ተጠንቀቁ ማለት እዩ። ሪኮርድ እዩ፣ ዩቱብ እዩ። ዘን ሽዑ ምስኡ ዝተኣሰር ክኸውን ኣለዎ። ዘን ወይ ኣብ ዝበልናዮ እንተልዩ ክንምልሰልኩም ኢና፣ ወይ ከዓ እንድሕር ክንምልሶ ዘይክእል ኮይኑ ሞስት ፕራይቨት እንድሕር ዝኸይድ ኮይኑ ከዓ እውን ክንሰግሮ ኢና ማለት እዩ። ስለዚ thank you so much, thank you again። ሶሪ፣ ሕቶታት ተሊኩም ናብቲ ሕቶታትኩም ክኣቱ እየ ሕጂ። እሰነን ዘለዋኒ ሓበሬታ ደጊመ ደጋጊመ ነቶም ኮንግራ ተባሃልኩም እንኳዕ ሓጎሰኩም። ናትኩም ሕጂ ነቶም ዝተባሃልኩም ደዊልኩም ኣጠንቅቆም፣ ቴሌፎናቶም ብስነ ስርዓት ክሕዝዎ ከም ዘለዎም ንገርዎም። ኢሜላቶም ክመፆም ይኽእል እዩ ሓበሬታታት። እዚ maybe ሻርፕ ክኸውን ይኽእል ማለት እዩ። Yeah, let's back to some questions. Thank you. Alright መምህር። Okay መምህር፣ message at the dashboard email. Okay ተኽለብርሃን። Okay, if everyone is in the group, okay, let's get it done. If everyone in the group is different cities, do you have a suggest to how to get that a member of group to sign the commitment document? Well, let me see, ጃነት እንታይ እዩ መሲልክ? According to ናይ ዌልካም ኮርፕ እንታይ እዩ ዝብል? መጀመርያ ኣብ ሓደ ስቴት ክኾን ኣለዎም። ስለዚ ኣብ ዝተፈላለየ ሲቲ እንተኮይኑ ገረባቢቲ ሲቲ ንኣብነት ደንበር ኣሮራ፣ ኣነ ዘለኹ ከተማ ሲ ደንበር ኣሮራ ሲ ኩሉ ሓደ እዩ፣ ናይ 20 ደቂቕ ናይ 30 ደቂቕ ተብሎ እዩ። ስለዚ እቲ ኮሚትመንት ፎርም doesn't mean ተደሊኺ ኣውቶማቲክ ክትገብሮ ትኽእል ኢኺ። ኣነ እንታይ ገይረ? ዳክሳይን ገይረ፣ ኣውቶማቲክ ገይረ። ስለዚ ዳክሳይን ምስ ገበርክዎ ናብ ኩሎም ኢሜል እየ ሰይደሎም፣ ናብቶም ሓሙሽቲኦም። I gotta answer this question. Hold on. Hello? ኦኬ፣ ይቕረታ፣ ክልተ ግዜ ሰለስተ ግዜ ስለተደወለት እያ፣ ኢምፖርታንት ካይትኸውን። ኦኬ፣ ስለዚ ሶሪ ጃነት ሃይለ፣ እንታይ እዩ ነታ ኮሚትመንት ፎርም ኣነ እንታይ እየ ገይረ? ዳክ ሳይን እየ ገይረ፣ ኤሌክትሮኒክ ሳይን ገይረ። ኣነስ ንምንታይ ናብ ሓሙሽተ ኢሜል ተጠቂመ ድንስዑ ኣነ ሳይን ምስ ገበርኩ ናብ ኣውቶማቲክ ናብ ኢሜሎም ይኸይድ። እዚ ቁሩብ ምስቲ ናህና፣ ኣነስቲ ዳክ ሳይን ስለ ዝሰርሓሉ ብካልእ ስርሐይ፣ ንዓይ it's okay። ቁሩብ ክብር ክብል ይኽእል እዩ ንካልእ፣ ግን እንታይ ግበር እያ፣ ፕሪንት ጌርኪ ንዓኺ ከይዶም ኣብ ሓደ ቦታ ተራኺብኩም ብምልኦም ሳይን ይገብሮ። ንሳ ኢምፖርታንት ዶኩመንት እያ። ሳይን ገይሮም ንዓ ነታ ኣፕሊኬሽን ኣምፂኦም ጀስት ፕሪንት ጌርኪ ናብቲ ሶፍት ናብዚ ሳብሚት ግበር እያ ማለት እዩ። ኦኬ፣ ሳይን ያ፣ just as I said, do manual, ጃነት። So ኤሌክትሮኒክ ማለት ኣብኡ ኮላ ኣይኮነን። ኤሌክትሮኒካሊ ክብሉ ከለዉ ንሳቶም ዳኪ ሳይን ከይ ኣፕሎድ ክትገብሪ ዘለኪ። ዳኪ ሳይን ኣነ ኣለኒ ዝኸፍለሉ እዩ ማለት ንስራሐይ ምስ ብዙሕ ነገር እዩ። ስለዚ ዳኪሳይን እንተዘይብልኪ ኮይኑ you cannot sign it። ኣብኡ ከሎ ኤሌክትሪካኒ ክኸይድ ኣይክእልን እዩ። ስለዚ ብዳኪ እዩ ክኸው ዝኽእል። ሶ ንሳ ከዓ ናብ ነፍሲ ወከፍ ኢሜይሎም ንስኺ ሳይን ምስ ገበርክ ናብቲ ሓደ ክትከይዳ፣ ንሱ ሳይን ምስ ገበርካ ናብቲ ሓደ ክትከይዳ፣ ንሱ ሳይን ምስ ገበረ ናብቲ ሓደ፣ ናብ ኩሎም ትኸይድ ዘዊራ ከዓ ትመፅእ። ዘን ሽዑ ኩሎም ንስኺ ክረኢት ተጌርክያ ኩሎም ሳይን ከም ዝገብሩ ሓሙሽቲኦም ክመፃኪ እዩ ማለት እዩ። So it's kind of a little difficult ነዚ ንስኺ maybe as you doing some ምስዚ ፋሚላር ተኾንኪ very easy። ኪንኡ ግን ፕሪንት ጌርኪ ውፂኽን ኩሎም ሳይን ይግበርዋ፣ ግን ሜክ ሹር ኩለን ቲክ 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 ብስነ ስርዓት ንዓኣተን ኣሕዋት። ሕጂ ዝብል ዘለኹ ኣፕሊኬሽን ብስነ ስርዓት ቀስ ኢልኩም በቃ ረጋ ኢልኩም ሸበድበድ ካይበልኩም ምልኡ። ቦታ ኣለና ኣሕዋት፣ it doesn't matter። ንሪኦ ዘለና ሊሚት ኣይኮነን፣ 30,000 ድዩ ገለገለ ኦልሬዲ የለን። ተረጋጉ፣ ራሽ ኣይትኾኑ። Alright. Okay, I have a process of a daughter of I-30 and then my brother for his wife, and can I be either one of the members or coordinator? Yeah, of course he can. Yeah, ሽግር የብሉን። ያ፣ ክትከውን ትኽእል ኢኻ። ሽግር ዝበሃል የብሉን። ዋላ ፕሮሰስ I-30 ይሃልወካ፣ ዋላ ዋሕስ ንኻልእ ሰብ ኩን፣ ዋላ ካልእ ፕሮሰስ ይሃልወካ፣ ገለመለ እዚ ፀገም ኣይኮነን። ንስኻ ክትከውን ትኽእል ኢኻ። ኮኦርዲኔተር ክትከውን ትኽእል ኢኻ። ሜምበር ኦፍ ስፖንሰር ክትከውን ትኽእል ኢኻ። ከም ደስ ዝበለካ ክትከውን ትኽእል ኢኻ። Okay, I mean, can I bring other people other than them? Yeah, of course, you can do that. Yes, ከተምፅእ ትኽእል ኢኻ። Alright, ሰላም ደስ ኣፕሊኬሽን መሊአ ወዲአ፣ ግን ባንክ ስቴትመንት ግን ድሕሪ ወርሒ፣ no, okay, let me say this፣ ካሕሳይ፣ ባንክ ስቴትመንት ፕሊዝ፣ ባንክ ስቴትመንት ኣይትፀበዩ ወርሒ። እንታይ ግበሩ መሲልኩም? Either saving and እዚኣሲ ናይ በይና ቪድዮ ሰሪሐ ኣለኹ። ፕሊዝ ብዛዕባ ገንዘብ ትብል ንዓ እንተሪኢኻያ ካሕሳይ ብፅቡቅ ክትምልሰልካ እያ። ወርሒ ዘፀቢ የብልኩምን። ከይድኩም እቲ ገንዘብ ዘድልየኩም 60 ካብ 100 ምስ ኣእተኹሞ ኣብኡ፣ ሶ ኣክቲቪቲ ዝብል ኣሎ። ኣክቲቪቲ ፕሪንት ጌርኩም ሃቡና እንተልኩም እቲ ኣማውንት ክንደይ ኣለካ፣ ካበይ ናይ ኣካውንት ናምበር የርኢ፣ ስም ናይታ ባንክ ከርእየካ ይኽእል። That's enough. That's what they want። ሓደ። ካልኣይ ነገር ኦንላይን ኣክሰስ እንድሕር ኣሊካ፣ ንስኻ እንድሕር ትኸፍታ ኮንካ፣ as long as ኒክኔም ናታ ክትህልዋ ናይታ ግሩፕ ማለት እዩ። So you can screenshot ንዓ እውን ክትገብራ ትኽእል ኢኻ። You don't have ባንክ ስቴትመንት ዘፅቢ ነገር የብልካ። ክፍት ምስ ዘበልካዮ ባንክኻስ ክንደይ ኣማውንት ኣለካ ከርእየካ እዩ፣ ራይት? ስለዚ እቲ ኣማውንት ከርእየካ እዩ። እንሽዑ ባንክ ኔም ከርእየካ እዩ፣ ኣካውንት ናምበር ከርእየካ እዩ፣ ናይታ ባንክ ማለት፣ and then ኒክኔም ከዓ ከርእየካ እዩ። That's easy to do that. You don't have to wait ባንክ ስቴትመንት ወርሒ ኢልኩም ኣይትፀበዩ። ምክንያቱ ባንክ ስቴትመንት ከዓ ኣርባዕተ ሓሙሽተ ፔጅ እዩ። So ንዓኻ ዘድልየካ እታ ሜን ኣክቲቪቲ ፔጅ እያ። So go ahead and then print activity ናይ ሕጂ ዘለኒ ክንደይ ባላንስ ኣለኒ ፕሪንት ጌርካ ሃብኒ በለ። And then make sure ኒክኔም ኣብኡ ከርኢ ኣለዎ፣ እንደገና ከዓ ባንክ ኔም ከዓ ኣብኡ ከርኢ ኣለዎ ማለት እዩ። Alright, ፀሓይ በራኺ፣ he has answered your question in another post. Yeah, you can bring anyone. Yeah, thank you, thank you, Janet. Appreciate it. Thank you, thank you. Alright, thank you. Hi, ደስ በለ፣ the letter, did they send dashboard or email? Okay, እታ ዝበልናያ እታ ኣብ ጌጋታት ዝኾነ ኣፕሊኬሽን ተልዩ ንሳቶም ዌልካም ኮርፕ ካብ ቀጥታ ሪጀክት ከም ዘይገብሩ እያ ነጊራትኒ። ሶ ኢሜል እዮም ክሰዱ። ነታ ኢሜል ናትኩም፣ ነታ ኢሜልኩም ኢሜል እዮም ክሰዱ። ኣብቲ ዳሽቦርድ ገለመለ ኣይበለትንን። ምናልባት ግን እቲ ዳሽቦርድ ክሰርሕዎ ክእሉ እዮም። ንሱ እውን ንሰርሖ ኢና ዘለና። በቃ from day to day እንዳ ዕረይዎ ይዕርይዎ ስለ ዘለዉ ክልተ ተፀበይ። ኣብ ዳሽቦርድ ረኣይ፣ ኣብቲ ዳሽቦርድ ረኣይ፣ ካልእ ከዓ ኣብቲ ኢሜል ከዓ ንዓ ክመፃኪ ከሎ ረኣይ። ስለዚ ሜክ ሹር ኢሜልኩም ኣብቲ ኢሜል ኣብ ስፓም ክኸይድ ይኽእል እዩ ኣሕዋት። ኣብቲ ስፓም ናይ ኢሜልኩም ናብኡ ክኸይድ ይኽእል እዩ። ስለዚ ዴይሊ ኣክቲቪቲ ናትኩም ክህሉ ኣለዎ፣ ክኽእል ኣለዎ ማለት እዩ። So you gotta be make sure that. Okay, how long does the process takes? ካብ 6 ወርሒ ንላዕሊ ክሳብ a few years. So far እዞም ኮንግራ ተባሂሎም ዘለዉ እኳ ቅናእ ተስፋ ኣለዎም ማለት ከይዶም ኣለዉ ሕጂ። So from start process to get into the USA, well, it says በቃ ካብ 6 ወርሒ ክሳብ a few years እዩ ዝብል፣ ግን ጋራንቲ ኣይኮነን፣ ቫሪ እዩ። ከም ኣብታ ዝረኣኹማ ሲ ካብ ኬዝ ናብ ኬዝ፣ ካብ ቦታ ናብ ቦታ፣ ዋላ እንደገና ዶኩመንት ናብ ዶኩመንት ይጋገ። Let's say እንድሕር ኣነ ዝክሮሲ ካብ ኬንያ እዮም ድውለልካ ናብ ኢትዮጵያ። ሕጂ እንድሕር ደዊሎምልካ ሓንሳብ ተዘይረኺቦምኻ ቮይስ ሜል ይገድፉልካ። ራእይዎ ሕጂ እቲ ቴሌፎን ኣብ ኢትዮጵያ ዘሎ ሰብ ሲ ተደዊልዎ፣ እቲ ፕራይማሪ ኮንታክት ንፉዕ እንተዘይኮይኑ፣ እቲ ቀዳማይ ተደዊልዎ ሓንሳብ እንተዘይረኺቦሞ ቮይስ ሜል ይገድፍሉ እዮም። ነታ ቮይስ ሜል ምስ ገደፍሉ ክድውለሎም ንዖም ክረኽቦም ኣዋርሕ ትጥፍእ፣ ንክገረምኩም 6 ወርሒ ገለ ትወስድ ኣሳ። ስለዚ ኩሉ ነገራት ክህሉ እዩ ማለት እዩ። ስለዚ ክንጥንቀቕ እንደሊ ነቶም ፕራይማሪ ኮንታክት ቴሌፎንኩም ኩሉ ሻዕ ቢዚ ትግበርዋ፣ እቲ ቴሌፎንኩም ንቆልዑ ናይትሃቡ። በቃ ያ ናይ ቆልዑ እንተልዮምኩም ገለመለ፣ እቶም ኣብ ኢትዮጵያ ዘለኹም፣ እቶም ኣብቲ ካምፕ ዘለኹም እየ ዘለኹም፣ ተደወለኩም ኩሉ ሻዕ ቴሌፎን ክትምልሱ ፈትኑ። ስለዚ ተጠንቀቁ፣ ብጣዕሚ ተጠንቀቁ ማለት እዩ። So ኢሜል ተሂብኩሞም ከዓ ምስ ኢሜል እውን ተመራፂ፣ ኢሜል ን ቴሌፎን ናምበር ተሂብኩሞም ከዓ ተመራፂ፣ ናብ ኢሜል እውን ክሰዱልኩም ይኽእሉ እዮም ማለት እዩ። ስለዚ ኣብኡ ብዙሕ ነገር እዚ ከጋጥመካ ይኽእል ማለት። ኣነ ብዙሕ ተመክሮታት ኣለኒ፣ ኣነ ብዙሕ ነገር ኣብታት ስለ ዘበልኩስ ሓንሳብ ይድውልሎ እሞ ትሓልፍ። ሽዑ ኢሜል ክትገብሩሎም ነቶም ናይ ኬንያ ኬዝ ከምዚ ኮይኑ እኮ ደሚልኩምና ክትብሎም ገለመለ ብጣዕሚ 6 ወርሒ 7 ወርሒ ይወስድ ማለት። So እምበር ብስነ ስርዓት እንድሕር ተሰሪሓ ካብ 6 ወርሒ ክሳብ a few years እያ ትብል ማለት እዩ። Thank you ጃነት። ኦኬ ሰላም ደሱ፣ እዛ ረፊጂ እና ድሕሪ መስከረም እቲ ኣሳይለም ግን ቅድሚ መስከረም ነይሩ፣ ናይ ካምፓላ ግን ስለ ዘፍቅድ ብኣሳይለም እቲናዮም እሞ ካብኦም ንፅበ ነገር ኣሎ ድዩ? No፣ ዋላ ሓንቲ። That's fine, nothing ትፅበዮ የብልካን በሬ ማለት እዩ። So ንስኻ ቅድሚ መስከረም ተዋሃበካ እንድሕር በቲ ኣሳይለም እቲኻ ካብኦም ክነግሩካ እዮም። If there is something ከምታ ዝበልና ነቲ ናትካ ሕጂ ኢሜል ዝሰድሉ ነቲ ናትካ ስፖንሰር ዝገብር ዘሎ ማለት እዩ። ንዓባኻ ክሰድልካ እዮም። ስለ ዝኾነ ጌጋታት ተሪኦም ክሰድልካ እዮም። 5 መዓልቲ ዊንዶው ኣለካ። ኣብዛ ውሽጢ 5 መዓልቲ you have to respond right away ማለት እዩ። Thank you. Alright, thank you. Okay, ጉዕሽ ተስማርያም፣ ደሱ ሓወይ ድሕሪ መስከረም 30 ዘመዝገብና እንታይ ሓድሽ ነገር ኣሎ? ያ መሊሰያ ኣለኹ ጉዕሽ። እንታይ እየ ዘለኹ ንሰርሓሉና ኢላትኒ ዘላ ሎማዓንቲ። So that means ክንከፍቶ ኢና ኢላትኒ። ቴክኒካሊ መዓስ ንዝብል ሕቶ don't quote me, I don't know። ስለዚ ተዳለው፣ ተፃፈፉ ማለት እዩ። That's all I can say ማለት እዩ። ሕጂ እዚ ግን ሞር ንሰባት ዘምፅእ ክኸውን የብሉን። እዚ ክብል ከለኹ ንኣብነት መዓስ ደብሰ ጌርካ ፍልይ ዝበለ ነገር እውን ክመፅእ ይኽእል ኣሕዋት። ገሊእናስ ኣብ ኤርትራ ኣለዉ ስድራና እሞ ክነውፅኦም ዶ ኢልኩም ትሓቱ ኣለኹም። Man, don't do that። ንረፊጂ ምዕዳን ደልያ ሰብ ከም ዘየለ ካባይ ጀሚርካ ንፈልጥ ኢና። ግን ሲ ምእንቲ እዚኣ ኢልኩም ሲ ተጠንቀቁ። ንምንታይ እዩ ዘለኹ? መጀመርያ ሕጂ እዚ ምርጫ ዝካየድ ዘሎ ናይ መንግስታት ምሕደራ ኣዝዩ ኣገዳሲ እዩ። ነዚ ኢሚግሬሽን ብጣዕሚ ኣገዳሲ እዩ። ስለዚ መፂኡ እንድሕር ካብ ካልእ ዝመፅእ ኣመሓዳሪ ሕጂ let's say ሪፓብሊካን እንድሕር ኮይኑ እዚ ኩሉ ዜሮ ክኸውን ይኽእል እዩ። ጋረንቲ ይኮነን ናይ ኢሚግሬሽን። I'm telling you ኣጋጢሙ ስለ ዝኾነ እዩ። ኦባማ ኣምፂዎ ምሽ ሓደ ሕጊ ኣሕሊፉ፣ ትራምፕ መፂኡ ኣትሪፍዎ እዩ። ናብ 15,000 ዘቂቕዎ እዩ ኢሉ እዩ ሰብ ሽዑ። ስለዚ ሕጂ ከዓ the same way ኢና ንኸይድ ዘለና። እንታይ ዝብል ዘለኹ፣ the same way ክብል ከለኹ ከምፀ እየ ብዛዕባ እቲ ናይ ኢሚግሬሽን፣ እቲ ብዛዕባ እቲ ምርጫታት ክንሪኦ ኢና ማለት እዩ። እንድሕር ሕጂ ናምበር ዋን ኪው ዘሎ እውን ትራምፕ እዩ። I'm telling you ሪፓብሊካን ሲ ዝወዳደሮ ይረኸበን፣ ትራምፕ እዩ ዝመፅእ ዘሎ። እዚ ትራምፕ እዚ ዝገብርዎ ዘሎ 150,000 ከነምፅእ ኢና ኢሉ ባይደን ዝገብሮ ዘሎ እንድሕር ትራምፕ ተዓዊቱ፣ do you think that? No, no። ቁፅሪ ሓደ ኣብ ናይ ኢሚግሬሽን ፀቕጢ ከም ዘለዎ ትራምፕ ፍለጡ ማለት እዩ። So እንታይ እዩ ዘለኹ፣ don't be motivated, don't be በቃ ብስነ ስርዓት ሲ ኖ ክትክፈት እንድያ መስከረሙ ክቕይርዋ እንዲዮም። So no፣ እቲ ጋረንቲ ይኮነን ናይ ሓደ ነገር ናይዚ ነገር ማለት እዩ። ክንጥንቀቐላ ደስ ይብለኒ። ስፔሻሊ ሸበድበድ ተዘይብልና ካብ ደገ ኣብ ውሽጢ ዓዶም እንተልዮም ሰላም ዝድሕር ነብሩ እዮም። ፖለቲካሊ ሽግር ተልዮም of course ናይ ኤርትራ ፖለቲካሊ ኩልና ንፈልጦ ኢና፣ ሽግር ኣለና ማለት እዩ። ሽግር ተልዮም ክእሰሩን ይቆረዱን ድሕር ኣልዮም ሰላም ክረኽቡ ኣለዎም። Of course እሱ ይኮነን፣ ግን ነዚ ጉዳይ እዚ ኢልኩም ከተውፅዎም ክትጥንቀቐሉ ደስ ይብለኒ፣ ክትሓስብሉ። ምክንያቱ እዚኣ ሲ ድሕሪ 6 ወርሒ ፌል ክትገብር ትኽእል እያ፣ ክትተርፍ ትኽእል እያ ካልእ ምሕደራ ምስ መፀ ማለት እዩ። እዚኣ ጋረንቲ ኣይኮነትን፣ ከምዚ ናይ በዓል ካናዳ ኣይኮነትን። እዚኣ ናይ ካናዳ ሕጋዊ ኮይኑ ኦረዲ ሴት ኮይኑ፣ እዚ ግን ምሕደራታት ምናልባት እዛ ትመፅእ ምሕደራ እንድሕር ሪፓብሊክ ተዓዊታ እንድሕር ንሳ እውን ስቕ ኢላ ተኸይዳ that's fine, you will see that. ኣሃብ እሱ እውን ክርኢ ኣይንደልን ማለት እዩ። We need that, we have to back ዓድና። Sorry to say that፣ ዓድና ንምለሰሉ፣ ጠቕሊልና ደቅና ሒዝና ንምለሰሉ፣ ካብቲ ረፊጂ ክንወፃሉ ተስፋ ይገብር ማለት እዩ። ከምኡ እንዳበልና ክንነብር ድሌት የብለይን ኣነ ካባይ ጀሚርኩም፣ እንታይ ጠፊእና እንዳልና ዘለና። ስለዚ ግን እቲ ሜን ፎካስ ናበይ ክኸውን ኣሎ መሲልኩም? ኣብዚ በረኻታት ዘለዉ ኣሕዋትና፣ ኣብዚ ሳህራን ኣብ ባሕርን ኣብ ገለን ዝጠፍኡ ዘለዉ ኣሕዋትና ኣብኡ ፎካስ ክኸውን ኣለዎ። ኣብ ዓዲ ሰላም ዘለዎ ሰብ just ኣይትነቕንቕዎ። እንታይ ገብረኩም? እንታይ ገበረና? እንድሕር ሰላም ይነብር ኣልዩ ዳሰት ዋ ንሕና እኮ ነዚ ወዲእና ቃልስና ማዕቢልና ተቃሊስና እስከ ናብ ዓድና ክንምለስ ኢና ንሓስብ ዘለና። ምዚ ሕጂ ዘለዎ ቃልሲ ምን ማዕቢሉ ኣሎ ማለት እዩ። I know ፖለቲካ ንእሽተይ ይዛረብ ኣለኹ። I'm just very supporter ናቱ ክሳብ ዝኾንኩ ማለት እዩ። ገሊኩም ኳን ኮንፊዝ ኣይትኾኑ ኣሕዋት። እሞ ከምዚ ድኻ ደጋፊ ድኻ ከምዚ ድኻ ኢልኩም ኣይትሕተቱ። ኣነ ጢን ዝበልኩ ተቃዋማይ እየ። ኣም ብርጌድ ንሓመዱ I'm telling you ከማን ማለት እዩ። ስለዚ please don't quote me። እሱ ስለ ዝበልኩ ኣነ ብዛዕባኡ እዚ ክምህረኩም ድሌት የብለይን፣ ግን ናብኡ ይትእተው። ኣየድልየናን እዩ ማለት እየ። I'm sorry to say that፣ ግን ኮንፊዝ ኣይትኹኑ ማለት እየ። I don't know ዋላ እቲ ድግፍ እየ እንተልካኒ እውን ብኸመይ መልክዕ ከም ትድግፍ ኣነ እውን ኣይርድኣንን እዩ። ግን to me, I'm telling you፣ ሙሉእ ዕድመ ካብ ዓደይ ካብ ዝወፀ ተቃዋማይ፣ ኩሉ ዕድመ ኣብ ዘለኹ ዓዲ ዘለኹ ኮሚኒቲ ክትሓትለይ ትኽእሉ እዮም። ስቲል ዝቃለስ ዘለኹ እየ ንዓደይ ክምለስ ማለት እዩ። So still I love ሃገረይን ህዝበይን ዓደይን ማለት እዩ። So I'm sorry ናብዚ ምብፅሐይ ኣድላይ ይኮነ ነይሩ፣ ግን ኣብኡ ትፅሕፍዎ ብጣዕሚ ኣገዳስነት የብሉን፣ ኣይትፅሓፉ። ኣብዚ ግን ብዛዕባኡ ክምህር ኣነ ክብል ኣይደልን እየ፣ ግን እምነተይ ንሱ እዩ። ኣነ ከምኡ እየ፣ ኮሚኒቲ ከምኡ እየ ሰርቭ ዝገብር፣ ዝነብረሉ ከምኡ እየ። ኣብ ዓደይን ህዝበይን ሕማቕ ኣሎ ዝብል ሰብ እየ ማለት እዩ። Thank you. I'm sorry to say that. So yes, okay, I'm a petitioner for my daughter from, yeah, so could I sign it? Yes, you can sign it, ሩታ። ሳይን ክትገብሪ ትኽእል ኢኺ። ኣይተሪ doesn't mean ምስኡ ኢንቮልቭ ዝኸውን ማለት እዩ። Okay, thank you ስለ ኩሉ ሓበሬታ። ናይ ሱዳን የሎ ካርድ ኣለና ግን ኣብ ኡጋንዳ። ኦኬ፣ እዚኣ ሕቶ እዚኣ ስቲል ክሳብ ሕጂ ሓቲታ ዘይተመለሰት ሕቶ እያ። ምክንያቱ ኢሜል ግበሩሎም እያ ኢላትና። ኢሜል ግበሩሎም፣ ኢሜል ግበሩሎም። እዛ ኢሜል ከዓ ብዙሓት ኣለኹም ዘይትመፃኩም ማለት እዩ። ስለዚ ናይዚኣ ከዓ ቁሩብ ሽግር ኣሎ። እንታይ እየ ዝብል ዘለኹ፣ ስቲል ብኸመይ እዮም ኣፕዴት ክገብርዋ I don't know። ምክንያቱ ኣብ ሱዳን ኣብ ሊብያ ዘለዉ መናእሰያትና ብጣዕሚ ይሳቀዩ። ዋላ ሎሚ እየ ደጊመላ፣ ፕሊስ ኣብ ሊብያ ሸር ክገብረልኪ ዝኾነ ነገር ኢለያ። ዋላ ነታ ኦፊሰር ሲ ፍርቂ ሰዓት እያ ነይራትኒ። Can I share something ብዛዕባ እቶም ኣብ ሊብያ ዝጠፍኡ ዘለዉ መሊሰ። Can you think something ዋላ ናብቲ ዝምልከቶ ኣካል ከተሕልፍልና ሲ እንታይ ክፍጠር ይኽእል? No, I'm sorry፣ ኣለዋ ኣይኮንኩን፣ ኣነ ኢሚግሬሽን ኣይኮንኩን፣ ከምዚ ከምዚ don't share anything ኢላ ዓፅያትኒ ማለት። I'm sorry guys for you. I trying my best is trying to help። በቃ ንዓ ፋይንድ ኣውት ንገብራ ነዛ ጉዳይ እዚኣ፣ ግን ዋላ ሓንቲ ዕድል ኣይሃበትናን። So let's wait for it። እቶም ሱዳን ዘለኹም ሊብያ ዘለኹም ኣብቲ ዘይምልከት ማለት እዩ። Alright, I think so። ደስ ገለ በለና ብዛዕባ፣ ኦኬ፣ ያ ዳን። ኦኬ፣ ተኽለ ብርሃን፣ እዞም ኮንጉራ ዝተባህሉ ኣብ ዳሽቦርድ ድዩ? ኖ፣ ኣብ ኢሜል እዩ ተኽለ ብርሃን ሓወይ፣ ኣብ ኢሜል እዩ መፂዎም። ነዚኦም ኮንጉራ ተባህሉ ብኢሜል እዩ መፂዎም። ናብ ኢሜል እያ መፂኣቶም። So ኣብቲ ዳሽቦርድ ይኮነን። ኦኬ፣ ገለ በለና ብዛዕባ 500 ካራክተር። እዚ 500 ካራክተር እንታይ ኮንካ ካብ ዓድኻ ወፂኻ ዝብል መልሲ ብስነ ስርዓት ክትፅሕፎ ኣለኩም ኣሕዋት። This is most important። ምክንያቱ ሲ እንታይ ውፅእካ ንዓኻ፣ ሪሊጅን ድዩ ፖለቲካ ድዩ ኩሉ ስኮታ ናይ ረፊጂ ጉዳይ ማለት እዩ። ናይ ኤርትራዊ ነገር ንሱ ምዃኑ ፍሉጥ እዩ፣ ስእልና ኣይንወፅእን። So ካብ 500 ክሳብ 999 ዕድል ኣለካ ክትፅሕፍ ማለት ካራክተር። So ኣብ መንጎ እዚ ዘሎ ቁፅሪ ክትፅሕፍ ኣለካ። So 500 ኢልካ 500 ጠጠው ኣይትበል፣ ናብ 600 700 ሰጉም። ግን እቲ ትፅሕፎ ኩሉ ሻዕ እንታይ ክኸውን ኣሎ? ነዚኣ ኣነ እንታይ ግበሩ እየ ዘመኻር፣ ኩሉ ሻዕ ባዕልኩም ትመልእዎ እንድሕር ኮንኩም እውን ብትግርኛ ፅሒፎም ምስ ሰዱልኩም፣ እንድሕር ናይ እንግሊሽኩም ቁሩብ ሽግር ኣለኩም ኮይኑ ፕሮፌሽናል ሃየር ግበሩ። እዚኣ ፕሮፌሽናል ሃየር ነዚኣ ክፅሕፈልኩም ዝኽእል ኣማዕርዩ ኣፅፊፉ ሳመሪ ገይሩ ሓፃር እታ መሰጅ ከመይ ገይራ ትሐልፍ፣ እታ መልእኽትስ ከመይ ገይራ ትሐልፍ። እቶም ሎየር ናይ ኢሚግሬሽን ብጣዕሚ እዮም ዝኽእልዋ ነዚኣ። ስለዚ እዚኣ ጥንቅቕ ኢልኩም ፀሓፋ። ዳረ ንሳን ተእትወን ዶኩመንትን እየን ንዓኻ ወሳንቲ። እታ ወረቐት ንሳን ተእትወን ዶኩመንት ናይ UNHCR ተመዝገብካ ቅድሚ መስከረም ክትከውን ኣለካ። ንስኻ ከዓ እታ ናይ ትሬን ሰርቲፊኬት ትገብራ ከዓ ወሳንነት እያ ከተእትወ ኣለካ። ኪንኡ ናቲ ነዚአን ብስነ ስርዓት ክትፅሕፎን ኣለዎ። ካልእ እንተተመለስካ ካ ትብል ከዓ 200 ካራክተር ኣሎ። ኣብኣ ከዓ ብስነ ስርዓት ብፅፈት ክትፀሓፍ ድል። እዘን ክልተ ፅሑፍ እንድሕር ቁርብ ትጠራጠሩ ኮንኩም hire somebody። ምክንያቱ ከይዞም ብትግርኛ ፅሒፎም ክሰድልኩም እዮም። ሽዑ ኣብዚ ዘሎ ፕሮፌሽናል ሎየር በሎ ካልእ በሎ ናይ ኢሚግሬሽን በሎ ነዚኣ ተርጉምካስ ብስነ ስርዓት ጌርካ ፀሓፈለይ። So ፅፉፍ ኣሰራርሓ ክንደይ ኢኻ ክትከፍሎ ንዓ? ጅስ ውሕድ ናምበር ኢኻ ትኸፍሎ ማለት እዩ። ስለዚ ተጠንቀቑላ ንዓ፣ እሳ ኣገዳሲት እያ። ብኣኣ ንስኻ ትፍረድ ማለት እዩ። ኢንተርቪው ክገብር ከሎ ሰብ ከዓ ብኣኣ ይፍረድ፣ ብካልእ እውን ኣይኮነን ዝፍረድ። ምስኡ ከዓ ዶኩመንቱ ከዓ ፅፉፍ ክኸውን ኣለዎ፣ ስማች ዝገብር ዶኩመንት ማለት እዩ። ኦኬ፣ ኣይደሱ፣ thanks for sharing። ኩሉ ምስ ሜለ ኮንጎራ ዝብል ኣሎ ንሱ። ኦኬ፣ ኣይደሱ፣ thanks for sharing። ኩሉ ምስ መለ ኮንጎራ ዝብል መፂዎ ኣሎ ንሱ ዱ እቲ? Yes, ሺዳ ኢንተርታይንመንት፣ yes። ኮንጉራ ዝብል ከምታ መጀመርያ ዓንተቦ ሸር ዝገበርኩልኩም ከም እንድሕር መፂሃካ ኮንጉራ again ሓበሻ ኤዱኬሽን እንኳዕ ሓጎሰካ ብለካ ማለት እዩ። You are good, you are one of the key ማለት እዩ። ፅቡቅ፣ thank you። Thank you, thank you ደስ ሓወይ። እዚ ናይ ኣብ ኢትዮጵያ ዝነብር ናብ ኬንያ ዝኸዱ፣ ኦኬ፣ ኣብ ኢትዮጵያ ዝነብር ኣሎ ናብ ኬንያ ዝኸዱ and then ሕጂ ወረቐት ዘይብሎም ገለ ከመይ እዩ? The same እዚኣ፣ the same ሃኒባል ማለት እንታይ እዩ ዘለኹ፣ ምናልባት ናይ ኬንያ ይፍቀድ እዩ፣ ይፍቀድ እዩ፣ ኣይፍቀድ ናይ ኬንያ እንድዒ። ሕጂ እንድሕር ቅድሚ መስከረም ተመዝጊብካ ናይ ኢትዮጵያ እንድሕር ኮይኑ ዶኩመንትኻ ሕጂ ኣብ ኬንያ እንድሕር ኣሊኻ፣ ኬንያ እውን ካብተን ዘፍቅዳ እንድሕር ኮይና፣ ኣፕዴት የብለይን ሕጂ ማለት ክሪኦ ኣለኒ ናብቲ ዌብሳይት። ኬንያ እንድሕር ካብተን ዝፍቀደን ኮይና፣ ኬንያ ገይስ ካብተን ዝፍቀደን እያ ማለት እዩ። ስለዚ ንዓኻሲ እንታይ እቲ ሽግር ማለት ዝሕዘካ ዘሎ ቅድሚ መስከረም ዘይምምዝጋብካ እዩ ኣብ ኬንያ። ስለዚ እቲ ናይ ኢትዮጵያ ወረቐት ኣብ ኬንያ ኮንካ ክትጥቀመሉ እዚኣ ዘይተመለሰት ሕቶ እያ። እሳቶም እውን ክምልሱ ኣይከኣሉን። ናቲን ነዚኣ ሓደሽ ሓበሬታ የብለይን። ግን ብዛዕባ እዚኣ እታ ኢሜል ኩሉ ሻዕ ናብታ ኢሜል ክትሰዱ ኣለኩም። እታ exception@welcomecorps.org ትብል ኩሉ ሻዕ ንብላ ዘለና ኢሜል ናብኣ ክሰድዋ ደስ ይብለኒ ማለት እዩ። Thank you ኣብርሃለይ። ኦኬ፣ ስለምንታይ እታ ኣፕሊኬሽን ሰዲዶምሉ ቀንዮም? ኣነ ከዓ እታ ናይ ስደተኛ ወረቐት ሕጂ ሰዲደሉ እትይዋ ኣሎ። ሕጂ እንታይ እየ ክፅበ ወይ እንታይ እየ? በቃ ሕጂ ንስኻ እንድሕር መሊእካ ሳብሚት እንድሕር ኢልካዮ በቃ ተፀበ። እታ ንብላ ዘለና ቀዳመይቲ ዝበልናዮ ኣብዛ ሎማዓንቲ ቪድዮ መእተዊ መጀመርያ ኮንግራ ተፀበ፣ then ካብኡ ኮንግራ ምስ ተፀበኻ ከዓ ንዕኡ ክትሕብሮ ኣለካ። That's it ኩሉ። ምናልባት ንዓኻ ግን ኢሜል ገይሮም ክሰዱልካ ኣለዎም። ድሕር ሰዲዶምልካ ገለ ኣብቲ ናይ ኣፕሊኬሽን ጌጋታት ተልዩካ they will do about it. Alright, thank you. So hope ደስ ሓወይ you successfully submitted application ትብል መፂኒ ተቐቢሎም። No፣ ንሳ ኣይኮነትን። ንሳ successfully apply application ከም ዝገበርካ እያ ትነግረካ ዘላ። So ድሕሪኡ ሪቪው ኣለዉ፣ ቲም ኣለዉ ኣብኡ። ነቶም ቲም ናትካ ሪኦም፣ ነቲ ዘእተኻዮ ሪኦም፣ እቲ ወረቐትካ፣ እቲ ዶኩመንትካ ትብሎ ዘለኻ ካበይ ናይ ዓዲ እዩ፣ ረፊጂ ድዩ፣ ትምልከታ ድያ ዓዲ፣ ኮታስ ኩሉ ረቪው ገይሮም እንቋዕ ሓጎሰካ ሰርቲፋይ ኮንካ ኢሎም ኢሜል ክሰዱልካ ኣለዎም። ንሳ እያ ካልእ ኢሜል እያ እዚኣ። ኮንግራ ትብል ልክዕ። Let me share again ኣሕዋት። እታ በቃ ልክዕ እዛ ፅሕፍቲ ክትሕዝዋ ኢኖ ብዙሓት ኣለኹም ደንጊኹም ኢኹም ዝኣተኹም መስለኒ። ልክዕ እዚኣ ነልኩም ኣብዚኣ ላዕሊ ስምካ ትፅሓፍ እያ። Your name ናይቲ ኣፕላይ ዝገበረሉ ኔም፣ your name ኣብዚኣ ኣለሃካ። ኩሉ ግን እዚኣ ከምዚኣ ኢላ ፅሕፈትካ ብምሉእ ኮፒ እየ ገይረ ኣምፂኣ ዘሎ። ኮንግራ your group certification ረኺብካ ኣለኻ። እዚኦም ኩለን ነዚኦም ሓደሽቲ ዝኣተኹም ተመሊስኩም ናብዛ ቪድዮ ብዛዕባ እዚኣ ገሊፀ ኣለኹ። ተመሊስኩም ኣብ መጀመርያ ነዛ ቪድዮ ስምዑ ኣሕዋት። So እዚኣ እንድሕር መፂኣትካ you are number one queue ኣለኻ ማለት እዩ። ኢሜልካ እዚኣ ናብ ስፓም ክትከይድ ትኽእል፣ ናብቲ right away inbox ክትመፅእ ትኽእል። Make sure that your email should be safe ማለት እዩ። Okay, stop sharing again. Do you know how long the certificate training is approximately? እዋ ሰርቲፊኬት ትሬኒንግ ክትብል ከላ ጃነት እቲ ሰርቲፊኬት ትሬኒንግ ሰርቲፊኬት ናይዛ ኢሜል ድያ ዋላ ሰርቲፊኬት ብሓፈሻ? እታ ሰርቲፊኬት ትሬኒንግ 4 ሰዓት እያ ዝብላ፣ ግን 2 ሰዓት 3 ሰዓት እውን ክትውድያ ትኽእል ኢኻ ማለት እዩ። ፀገም ዝበሃል ኣይኮነን፣ ግን just no rush ማለት እዩ። Alright, thank you ነቡ። Thank you. ኮንግራ ዝመፆም ዘሎ ነቶም ኮኦርዲኔተር? Yes, good question. ኮንግራ ዝመፆም ዘሎ ነቶም ኮኦርዲኔተር ድዩ? Yes, ነቶም ኮኦርዲኔተር። Thank you. Yeah, that's a good question actually. ነቶም ኮኦርዲኔተር። Alright, ናይ ኢትዮጵያ ኤርትራ ኩናት ምሩኻት ናይ UNHCR ወረቐት ዘለና ኸ? ናይ ኢትዮጵያ ኤርትራን ኩናት ምሩኻት ናይ UNHCR ወረቐት ዘለና ኸ? ፊልሞን ኣይሓዝኳ። ናይ ኢትዮ ኤርትራ ኩናት ምሩኻት ናይ UNHCR ወረቐት ዘለና። ማለት ፊልሞን UNHCR እንተሊካ UNHCR ኢኻ። ያ ማለት ኢማጂን በቃ ቴክኒካሊ ክንምልሶ ዘለና ሲ ንስኻ ሲ of course ተማሪኽካ ኣለኻ። ተማሪኽካ እንድሕር ናይ ረፊጂ ማለት ሲ ረፊጂ ኢኻ ኣለኻ፣ ወረቐት ተዋሂብካ ኣሎ። ወረቐት ቅድሚ መስከረምካ እንድሕር ተመዝጊቡ፣ yeah, of course UNHCR ኢኻ ንስኻ። ኣብ ድሕሪ UNHCR እኮ ረፊጂ ኣሳይለም ኢኻ ሓቲትካ ዘለኻ ማለት እዩ። ወረቐት ኣለካ፣ ግን እታ ሬጅስትሬሽን ናትካ ቅድሚ መስከረም ተመዝገብካ ክትከውን ኣለካ ማለት እዩ። Doesn't matter። ኩሉ እኮ ሰብ እኮ ተማሪኹ፣ ኮታስ ካይፈተወ እዩ መፂኡ፣ ከምኡ እዩ። ግን ንስኻ እንታይ ክትብል ኢኻ? ማለት ሲ ክትዋጋእ መፂኻ ኢና ንብል ዘለና፣ ክትዋጋእ ኢኻ መፂኻ፣ ያ እንታይ ክትብል ኢኻ? I guess ተገዲድካ ኢኻ መፂኻ እምበር ፈቲኻ ከም ዘይመፅኻ እፈልጥ እየ ማለት እዩ። ተገዲድካ ኢኻ ንክትዋጋእ መፂኻ። ተገዲድካ መፂኻ፣ ከይፈተኻ ኢኻ መፂኻ። ደን ሽዑ ተማሪካ ኣለኻ፣ ማሪካ መራፂ ኣይረኸብካን ማለት። ደን ሽዑ ንስኻ ሬፊጂ እንድሕር ከምኡ ዳሎም ናብ ኢትዮጵያ ዝኣተዉ ከምኡ ዶ ኣይኮኑን? ናብ መጀመርያ እቶም ናብዛ ዓዲ ዝኣተዉ ናብ ዩኤንኤስ እኮ እቶም ምሩኻት እዮም። እስኪ ኮት ግበሩኒ፣ ምናልባት ተጋጊኻ ኣይኮን ማለት እዩ። እሶም እዮም መስለኒ ኣብ እንታይ እዮም፣ ኣብ ሓመዲት እንታይ ዝበሃል እቲ ቦታ ኣበይ እዮም ነይሮም? እስኪ ብታሕቲ ጸሓፉለይ ብዛዕባ ትፈልጥዋ ተሊኹም። መጀመርያ እቶም ናብ ኢትዮጵያ ኣብቲ ሬፊጂ ካምፕ ተኸፈቱ ሲ ካብቶም ምሩኻት ነበሩ እዮም መስለኒ። That's why ንዖም ቀደማ መፅኦም። ስለዚ ሲ ያ ንስኻ ኩናት ኣቲኻ ያ ናትካ ሜላ ኣለካ። I don't think so ዝኾነ ኤርትራዊ ፈትዩ ዝኣተዎ ነቲ ኩናት ሕጂ ኖባዲ ብዝኾነ ሰብ ፈትዩ ነቲ ኩናት ዝኣተዎ ህይወት እንዳረኣየ ከም ሰብ ከም ዘየሎ ንፈልጥ ማለት እዩ። ስለዚ be careful። ፊልሞን እንታይ እየ ክብል ኣብዚኣ ከም ንእሽተይ ከም ተኣሽሙ ክወስዳ፣ ንስኻ እንታይ ክትብል ክትጥንቀቕ ኣለካ። በቃ እቲ ናትካሲ ኬዝ ብስነ ስርዓት ክትሓስበሉ እላቦ፣ ኣዚኻ ክትጥንቀቕ ኣለካ። ተተኻኢሉ እውን ነቶም ኣቐዲሞም ዝኣተዉ ናብ ኢትዮጵያ ሬፊጂ ካብቶም ቀዳሞት ናብዚ ዓዲ ናብ ዩኤስ ዝኣተዉ ካብኦም ክትረክብ ትኽእል ኢካ፣ ከማን ምኽሪ ክትረክብ ትኽእል ኢኻ ማለት እዩ። ስለዚ ኬዛትካ ካይባላሸወካ ክትጥንቀቕ ምሕፀነካ። ብዛዕባ እዚኣ ግን ናይ ዩኤንኤችሲኣር እንድሕር ሃልይካ ነቲ ፕሮሰስ ይምልከተካ እዩ፣ ክትምዝገብ ትኽእል ኢኻ። ተጋዳላይ እንድሕር ኮንካ፣ ምናልባት ናይ ገዲም ተጋዳላይ እንድሕር ኮንካ ቁሩብ ናትኩም ናትታት ሽግር ኣለዎ፣ ኣብታት ማለት እዩ፣ ሽግርታት የጋጥመካ ኣብቲ ናይ ዩኤንኤችሲኣር ማለት እዩ። ስለዚ ካብዞም ናይ ኣገልግሎት ከማና እንድሕር ከምዚ ኣገልግሎት ካልእ ካልእ ወይ ተምሃራይ ነርካ ናብ ተጠቂሞምካ ገለ ምልት እንድሕር ኮንካ ግን you just, yeah, you're okay. Long service ኮይኑካ እምበር ዓቕልኻ ፀቢቡካ ንዓኻ። That's ከምኡ እንዳኣሉ ኩሉ ሰብ ገዲፍዎ ካብቲ ዓዲ ማለት እዩ። ሓደ ካብቲ ኬዝ እዩ። ስለዚ ያ ፊልሞን but make sure ንስኻ what I can recommend ንዓኻ is ምስቶም ስድራኻ ዘለዉ ኣብዚ ዓዲ ዘለዉ ስድራኻ let them speak with immigration lawyers። ምስ ጠበቓኻ፣ ምስቶም ጠበቓታት ኣለዉ ናይ ኢሚግሬሽን ሎሚ ትግርኛ ዝዛረቡ መዓት ሓበሻ ንፉዓት ኣለዉ ማለት እዩ። ምስኦም ይዛረቡ፣ ቀስ ኢሎም ይረዳድኡ። እቲ ትውስንዎ ውሳነ ሲ ረጋእ ኢልኩም ብስነ ስርዓት ብሱል ዝኾነ ክትውስኑ ክትክእሉ ኣለኩም። ባህላየ ስቕ ኢሎም ኣፕላይ ክገብሩ ይብሎም እቶም ስድራኻ ዘለዉ። ያ ኢሚግሬሽን ናይ ሓበሻታት ጠበቓታት እውን ኣለዉ። ምናልባት እንድሕር ዘይፈልጥዎ ጠበቓታት ተልዮም ናይ ሓበሻ ዝዛረቡ ንዓይ ክውከሱ ንኽእል እዮም። በቲ ፌስቡክ ትግርኛ ዝዛረቡ ሓበሻታት ሎየራት ኣለዉ። ምስኦም ክማኸሩ ይኽእሉ ቅድሚ ዝኾነ ምግባሮም ማለት እዩ። ያ ክውከሱና ይኽእሉ እዮም ስድራኻ። Thank you። ግን እታ መልእኽቲ ንዓይ ክውከሱና ከለዉ በቲ መሰንጀር ፅሒፎም እዛ መልእኽቲ እዚኣ ከምፅኡ ኣለዎም ማለት እቶም ሎየራት ያ speak to them። ካልእ እንተኮይኑ ግን everybody ዝፈልጦም ኣሎ። ኦኬ ደሱ፣ ነቶም እንግሊሽ እንዶ ዘይብልና ኸ ብኸመይ ክንረድኦም ንኽእል ፀገማትና? ማይክል፣ good question። ንስኻ እንድሕር ዘይትኽእል ኮንካ እንታይ ይመስልካ ማይክል? ወዲ ሓወቦኻ ድዩ፣ ወዲ ሓትናኻ ድዩ፣ ቤተሰብካ ድዩ፣ ንሓውኻ ዓርኩ ድዩ፣ ንገለኡ ድዩ ኣለካ ሓደ። ካልኣይ ነገርካ ሃየር ኣሎ፣ ሃየር በቃ እንታይ ዝብል ዘለኹ ኣነ መሲልካ፣ ብዛዕባ ኣነ ፕሮፌሽናል ናይ ባዕለይ ፕሮፌሽናል እየ ምሽ፣ ብዛዕባ ኣካውንቲንግ ብዛዕባ ፋይናንስ እንድሕር ሓቲትኩምኒ ኣነሲ በቃ ሃየር ኮይነ ኣለኹ። ብዛዕባ ላይሰንስ እንድሕር ኮይነ ይሰርሕ ኣለኹ ማለት ኦፊሶም ከፊቶም ብዛዕባ ኢሚግሬሽን ሰርሑ ኣለዉ ሰባት ነው። ንምንታይ ዶም ላይሰንስ ዘለዎም ሰባት እዮም። ያ ሶ ንዖም ንእሽተይ ክፍሊት ከፊልኩም እቶም ይስርሕዎ ስራሕ። እንግሊሽ ክህልወካ ኣለዎ ክሰርሑ ኣለካ ዝብል ትእዛዝ ኣይኮነን እዚ። ሶ ንዕኦም ይሕግዝኹም፣ ንሳቶም ይሕግዝኹም። ሓደ እንደገና ካብ ትግርኛ ናብ እንግሊሽ ትራንስሌት ዝገብሩ እውን ሰርቲፋይ ዝኾኑ ሰባት ኣለዉ፣ ሕጋውያን ኢና ንብል ዘለና ሕጂ። እቲ ካብ ሕጊ ወፃኢ ምስራሕ ጠቕላላ ክቋረፅ ክኽእል ኣለዎ ኣብዚ ብሕልፊ ኣብዚ ጉዳይ እዚ። ስለዚ ካብ ትግርኛ ናብ እንግሊሽ ሰርቲፋይ ዝገብሩ ምሁራን ኣለዉ፣ ኣብ ነፍሲ ወከፍ ስቴት ኣለዉ። ናይ ሜዲኬድ ድዩ ናይ ሕክምና ድዩ ናይ ገለ ዝድውሉ ሰባት ኣለዉ። ባይ ዘ ወይ ኣብቲ ኮሽን ከማን ኣላ እዛ ሕቶ እዚኣ፣ ኣብቲ ኮሽነርስ ኣላ። ነቶም ሓደሽቲ ዝመፁ ሲ ንስኻ እንተዘየለካ ትግርኛ ዝትርጉሙ ሰባት እንታይ ዓይነት ኣለካ? ኣብ ዘለኹ ሕጂ ንኣብነት ኣለዉ፣ ሰለስተ ድዮም ኣርባዕተ ሰባት ኣለዉ። ክልተ ኤርትራውያን ፈልጥ እየ፣ ተጋሩ ኣለዉ ክልተ ድዮም ሰለስተ ማለት። ሕጂ እዚኦም ሰርሑልካ፣ እዚኦም ትርጉም እንተኾይኑ እዚኦም ትርጉምልካ፣ ኢሜል ዝግበር እንድሕር ኮይኑ ንሶም ክትውከሱ ትኽብልካ። ካልእ ግን ሜክ ሹር ሰርሕዎ ኣለዎ ስራሕ እዚ ፕሮፌሽናላት። ሶ ብስነ ስርዓት እውን ክሰርሑልካ ክእሉ እዮም። ፅፉፍ ኣብ መገዲ እውን ደቂስካ ትሓድር ኣሰራርሓ ክህልወካ ኣሎ ማለት። Thanks Michael. Okay, thanks for that info and I already got application number. Okay, let me see this. Already got application number. What about the group five in different states? But yeah, that is not question. ሎማዓንቲ ኣልዓልኳን ዝሕተ እዚኣ ገስ ያ ከልዕል ኣለኒ። እዚኣ እዚም ናይ DMV ኤርያ ካብ 20 እስካብ 30 ደቂቕ ብዙሕ ኢኹም ትሐቱ። ረሲዐ እያ ንክገርመካ ዝሕቶ እዚኣ ከቕርባ ክእል ኣለኒ ማለት እዩ። ስለዚ ኤገን ምክንያቱ ኤገን ኤንድ ኤገን ከነቕርብ ኣለና። ሶ እምበር ጀነራሊ ኣብ ሓደ ስቴት እያ ትብል፣ ግን ክደግማ እየ እዛ ሕቶ እዚኣ። ኣብ DMV ዘለኹም ሲ ሜሪላንድ ካልእ ካልእ ከባቢታት ኣለኹም። So ቅድሚ ሕጂ ነው ኢላትኒ፣ ግን somehow what do you think? እዚ ኣሕዋት፣ let me say this again, don't expect it. ኣነ ዝገብሮ ዘለኹ every week ዝኾነ ሰብ ክገብሮ ይኽእል እዩ። ንዓይ ዘጸቢ እውን ሓበሬታ እውን የብልኩምን። Let me say this, Welcome Corps ትኸዱ ይብለ እየ ኩሉ ሻዕ፣ ግን ክደግሞ፣ እዚ ኣነ ዝገብራ ዘለኹ ሲ ዝኾነ ቋንቋ ሽግር ዘይብሉ ክገብራ ዝኽእል እዩ። ኣብዚኣ ምስ ከደ ኣሕዋት ትሪኦ ዘለኹም ኣፕላይ ኢልና ምስ ከድና ነዚ ሲምፕል ኣቴንድ ሓገዝ ናይ ኣፕሊኬሽን ኣሎ። ሶ እዚኣ ክሊክ ትገብርዋ። ንስኻ ዎች ዴማንድ ትደሊኻ፣ እቲ ዩቱብ ኣለዎም ናቶም ቪድዮ ኣለዎም ተፃሓፈ ንዕኡ ኣፕላይ እንድሕር ነዚ ክሊክ ትጌርካ ንዕኡ ክትሪኦ ትኽእል ኢኻ። ኣብ መወዳእታ ኣላ ናታ ስክሪንሻት ዓይነት፣ ንዓኣ ብስእሊ ስኢልካ ብቴሌፎንካ ጌርካ ትረኽቦ ዳታ ኣላ። ብኣ ተተመዚግብካ ዋን ቱ ዋን ትረክብ ሓደ። ካልኣይ ነገርካ ኣብዚኣ ላይፍ ረጅስተር እንድሕር ተመዝጊብካ ኩሉ ሻዕ ረቡዕ ረቡዕ ኣሎ ደልየካ ሕቶ ክተእቱ ትኽእል ኢኻ ሓደ። ኣብ መወዳእታ ናይቲ ሕቶታት እንታይ ይብሉኻ እዮም? እንድሕር እዚ ዝሃብናካ መብርሂ እንድሕር ዘይበሪሁልካ ንፍርቂ ሰዓት ይኸውን ሰብ ካባና ንኽረክብ በዚ ከድካ በዚ ነዛ ዳታ ኣላ ኣፕሊኬሽን ኣላ ነዚኣ እንድሕር መሊእካያ ክትረኽበና ትኽእል ኢኻ ብለኻ። ኣነ ኣብዚኣ ዝኸይድ ኣሕዋት ነዚኣ ከይደ ኣብ መወዳእታ ነታ ቪድዮ ሕልፍ የብላ፣ ምክንያቱ ፈልጦ እየ ሰሚዐ እየ። ነታ ስክሪን ገብራ ይቆፅራ። That's it። ነዛ ሎም መዓልቲ ንክረኽባስ መዓስ እየ? ሰሉስ ሰሉስ ምስ ኣተኹ እየ። ሰሉስ ሒዘ ንዓርቢ ሂብናካ ኣለና ኢላትኒ። ትውዳእ ኣርእስቲ። Very easy። ንዓይ እውን ኣየድልን እዚ ሕቶ እዚ። ካባይ እውን ኣይትፀበዩ ኣሕዋት። So እዚኣ እንድሕር ገይርኩማ ከማን ንኩልና ተመራፂ እያ ማለት እዩ። So ዘድልየኩም ሕቶ ክትሓቱ ትኽእሉ፣ ዝምለሰኩም ሕቶ ክትገዱ ትኽእሉ። This is very easy ማለት እዩ። So please do this። ኣነ ሪኮመንድ ዝገብራ ከማን ነዚኣ እየ። So you don't have to wait ብዛዕባ ዌልካም ኮር ዘሕልፍ ሰብ ደስ ሓበሻ ኤዱኬሽን ክኸውን ይኽእል፣ ካልእ ሰባት እውን ኣብ ቲክቶክ ክመፁ ይኽእሉ፣ ካልእ ካልእ ክመፁ ይኽእሉ። So do it by your own። ሓበሻ ኤዱኬሽን መጀመርያ ዘተባብዕ ከማን ሓደ ሰብ ባይ ነብሱ ባይ ኢንዲፐንደንት ክኸውን ኢና ነተባብዕ። ብዛዕባ ፋይናንስ ኢና ንምህር ንሕና። ብዛዕባ ፋይናንስ ነብስኹም ክትክእሉ ክትፈልጡ ኣለኩም ማለት እዩ። Everybody can do this። ፍሉይ ነገር ኢሚግሬሽን ስለተምሃረ ኣይኮነን ሓበሻ ኤዱኬሽን ኣብዚ ወይ ከዓ ሎየር ስለዝኾነ ኣይኮነ። No, nothing። That's the system። ስለዚ do this please and thank you። Alright፣ እቲ ገንዘብ ብኸመይ ኣካውንት እዩ ዝጥቀም? ያ፣ እዚ መሊስና ኣለና ኣብ ናይ ትማሊ ቪድዮ። ኤፋር ሓወይ፣ ኣብ ናይ ትማሊ፣ ሕጂ ብዛዕባ እዚኣ ነዊሕ ኢና ክንዛረብ። ናይ ትማሊ ቪድዮ ኣለሃካ ብዛዕባ ገንዘብ ትብል ኣብታ ቻነል እንድሕር ኬድካ እዚኣ ንኩላ ክትነግራ እያ ማለት እዩ። Again, we will go። ኦኬ። ሓበሻ ኤዱኬሽን እንድሕር ኢልና ኸይድና፣ by the way, thank you so much። Almost doing great። ኣብዚ ብጣዕሚ ቪድዮ ሰሪሐ እያ ብዛዕባ ድሕሪ ባይታ እዚኣ ንህልኩም፣ ባክግራውንድ ቸክ እዚኣ ንህልኩም፣ ተጠንቂቕኩም ስርሕዋ ንዓ። ብዛዕባ ገንዘብ ከዓ እዚኣ ንህልኩም፣ ክልተ ቪድዮ ብዛዕባ ተሰሪሕና ኣላ። ብዛዕባ ኣፕሊኬሽን ከመይ ጌርካ ትመልእ ከዓ ኣብዚኣ ንህልኩም። ኣሕዋት ተጠንቀቑ። መጀመርያ ብሕልፊ ብሕልፊ ክትጥቀቁላ ዘለኩም ነታ ናይታ ሰርቲፊኬት ተጠንቀቁላ። ናይታ ሰርቲፊኬት ትሬኒንግ ኢለ ገለ መሊኣ ዘለኹ ላይፍ ድየ ሰሪሓሳ? Let me see እስኪ። ብዙሕ ኣብኣ ካይከውን ይጥርጥሮ ኣነ፣ ኣብኣ ሽግራት ተፈጢሩ ካይህሉ። ኦኬ፣ ጸብጻብ መልሲ ንሕቶታትኩም ናይ ሎሚ ዝነበረና። ኦኬ፣ ኦኬ፣ እዚኣ ንህልኩም ረኣይዋ። ብዛዕባ ስፖንሰርሽፕ ናይ ኣሜሪካ ናይ ሎሚ ነጥብታት I think ሰብ እዚኣ መስለኒ። ናይ ሎሚ ዝነበረና ርክብ ጸብጻብ ኢንፍሌሽን፣ ሓበሻ ኤዱኬሽን እስኪ። ኦራይት፣ ስፖንሰርሽፕ መሰረታዊ ነጥብ ንህልኩም፣ እዚኣ ንህልኩም። ኣብዚኣ ኣላትኩም ናይ ብዝያዳ ናይታ ኣበይ ከም ትኸይድ ትሕብር እያ። ሶ ክምለስ ናብቲ ወልካም ኣፕሊኬሽን ኣሕዋት፣ እንታይ እታ ቀንዲ ክትርእይዋ ዘለሃኩም፣ ኣብኣ ክትጥንቀቁላ ዘለሃኩም ኣፕሊኬሽን ናይታ ትሬን ኣብዚኣ እንድያ። ነዚኣ ምስ ከድና I need you to concern that እዚ ስምኩም፣ ፈርስት ኔምኩም፣ ኢሜልኩም ምስ መላእኩም ኣብዚኣ ሕቶ እዚኣ ተጠንቀቁ። I would like to sponsor ዝብል ሕቶ እዚኣ ክሊክ ምስ ገበርኩማ don't ዌልካም ኮርፕስ ክኾኑ ኣሎ ኣሕዋት። እዚኣ ዌልካም ኮርፕስ ካልእ እንድሕር ክሊክ ጌርኩም ካልእ እዩ ዝመፃኩም። ስለዚ እዚ ኩሉ ምስ መላእኩም ነዚኣ ዌልካም ኮርፕስ ትብል ክትከውን ኣለዋ። ኤሽያ ዲኻ ኣበይ ዕድመኻ ሳብሚት ተልካ ናብ ኢሜል ክመፀካ እዩ። So make sure this I would like to sponsor via Welcome Corps. So እዚኣ ክትጥንቀቁላ ኣለኩም። ብካልእ እንተልኩም ካልእ ሰርቲፊኬት ይከምፃልኩም። Co-sponsor, sponsor circle program, Welcome Corps on campus፣ በቃ ነናይ ባዕሉ ሰርቲፊኬት ዘሎ። ንስኻ ዌልካም ኮርፕስ ሰርቲፊኬት እያ። ኣብዚኣ ብዙሕ ሰባት ኦልሞስት ክልተ ሰለስተ ኮንፊዝ ገይራ ሰርቲፊኬት ምስ ኣድለይስ ካልእ ዲፈረንት ሰርቲፊኬት ይፀንሖም ማለት እዩ። So make sure that እሳ እያ እምበር ካልእ ዋላ ሓንቲ ሓበሬታ የብላን። ኦኬ፣ ያ ደስ ሓወይ፣ ኣብ ክንደይ መፃካ? ኮንግራ። ዋል ገሊኦም ኣብ 2 ሰሙን ዝመፆም፣ ገሊኦም ኣብ 3 ሰሙን ዝመፆም ኣሎ። ጀስት ግን መምረስ በለክ ንትቦ ሓበሬታ ብጣዕሚ ካብ ልቢ እንዳመስገንኩ፣ ካብ ዝተፈላለዩ ስቴት ግን ርሕቀት ናይ 15 እዚኣ ደብ በቃ ብጣዕሚ ዘይተመለሰ ሓቲትናዮ ኖ ኣይላትና፣ ግን ዋን ስቴት ክኾኑ ኣለዎ እያ ትብል። So ስቲል ከዓ ክንሓታ ኢና ንሓ ማለት እዩ። Okay, let me see this. I submitted on January 19th. Okay, ጥሪ 19 ሳብሚት ገይረ and I received an email congratulation application certificate on January 25. Look that. Emmanuel. Look this. ድሕሪ ሓደ ሰሙን ረኪብዋ እዚ። ሕጂ እዚ ካብቶም 1000 ኮይኑ ኣሎ ማለት እዩ። ናይ ኤማ ረኣይዋማ። ሕጂ እዛ ንብላ ዘለና ሎማዓንቲ ሲ ዕለት 25 መፅያቶ ማለት እዩ። Just one week, 6 days. So maybe እንታይ ዓይነት ታክቲክ ተጠቂሙ ኤማ? ዳሰት ኣፕሊኬሽኑ ብስነ ስርዓት ኣትሎ፣ ዶኩመንት ብስነ ስርዓት ኣትሎ፣ ወይ ከዓ እቲ ሒዝዋ ዘሎ ኦፊሰር ናቱ ከዓ ቀልጥፍ ኮይኑ። ቴንክስ ኤማ። So ሕጂ እንታይ ኢና ዘለና? እዚኣ ዘይረኸብኩም ኣለኹም ብዙሓት። እቶም እዚኣ ዝረኸብኩም ግን ሓደ ስቴፕ ንቕድሚት ከይድኩም ኣለኹም ማለት እዩ። እዚኣ ንክትረኽባ እንታይ ኮንካ ኣለካ ሕጂ ንስኻ? እቶም ስድራኻ ወይ ከዓ እቶም ፋሚሊኻ ናይ ረፊጂ በቲ ዌልካም ኮርፕ ዘዳለዎ ሕግታት ሓሊፍካ ኣለኻ። እቶም ናይ ያ USA ናይ ረፊጂ ኣድሚሽን ከዓ ክርእይዎ ማለት እዩ። Good, thanks, thanks ኣማኑኤል፣ appreciate that, appreciate that. ያ ካልእ እንተሊኹም ታሕቲ ስደዱልና ፕሊዝ። Thanks ደስ ሓወይ። ናይ ኢትዮጵያ ረፊጂ ኣለና ግን ኦኬ ኣክቲቪስት ኮይነ ማለት ናይ ኣዲስ ኣበባ ኣይተቐየረን፣ ኣድራሻ መዓስከር ምዃኑ እዩ ዝሕብር። ስለዚ ናይ ስደተኛ ወረቐት ምህላውና ኩሉ ያ of course doesn't matter. ኢትዮጵያ እኮ ብዛዕባ ኢትዮጵያ ዝዛረቡ ኣበይ ትነብር ኣይኮነን፣ ኣበይ ኣለኻ ማለት ኣይኮነን። ስለዚ ብዛዕባ ኢትዮጵያ ክሳብ ዝኾነ ናይ ኢትዮጵያ ሓንቲ ሃገር እዩ ማለት እዩ። ያ UNHCR ክህልወካ ኣሎ፣ ኣፕዴት ኤክስፓየር ዘይኮነ ጥራሕ ክኸውን ኣሎ ማለት እዩ። ኣዳይ ክንደይ ወስድ ንክጅምሮ መሊስና ኢና። እቲ ናይ ካናዳ okay, I did submit it. Okay, let me see this, guys. I did submit it on 02/24, then got congratulations on 02. Is it really one day? What do you mean? እስኪ ያዮ ያዮ ትፃወት ካይትኸውን ዘለኻ። ሎሚ ሳብሚት ጌርካ እንታይ እያ እዚኣ 02? Can you say that again? ማለት 02/01/24. Oh, sorry, እንታይ ሽሙ ክብል I think so ዕለት ኢኻ ተጋጊኻ። So ወርሒ 2 ዕለት 1 2024 መዓስ ኢኻ ረኺብካ ዘለኻ? Thank you, thank you, thank you, thank you. Good. ዕሪኻ ስለለ ይብለች just 5 days. Okay, here you go. Good, congra. Yeah, 5 days. So ሕጂ እንታይ በቃ ገሊእኩም ሰሙን ገሊእ 2 ሰሙን። So ኣፕላይ ዝገበርኩም ዘይመፃኩም ክንደይ ሰባት ኣለኹም? ካብቶም 1000 ዲኹም? So that is the most important. ሕጂ ካብ ኢድካ ወፃኢ ኮይና ኣላ፣ ካብ ዌልካም ኮርፕ ወፃኢ ኮይና ኣላ። እዚኣ ማለት ጋራንቲ ኮነትን ግን ሓደ ደረጃ ንቅድሚት ከን። Thank you, thank you. 5 days ከዓ ዝመፃካ ኣሎ። ገሊእኩም ግን ወርሒ ወርሕን ገለን ተገይሩ እውን ዘይመፃኩም ክኽእል ኣሎ ማለት እዩ። Thank you. So ክንዓፅዋ እዚኣ ሓደ ሰዓት ጌርና። መምህር ስለ ብትህበና ትምህርቲ ይቐኒልና። ቅድሚ ሕጂ ሓቲተካ ነይረ ብዛዕባ ሰብ ምውሳኽ። ያ እዚኣ ሕቶኻ ሕጂ ሓቲተያ እየ። ሎማዓንቲ እውን ተጋግዮም ሰብ ክውስኹ ይደልዮም ገለ መሊለያ። ናይተ ሰብ ምውሳኽ ቁሩብ ክብድ ክብል ይኽእል ኢላትኒ። ካልእ ግን እንታይ ኢላትኒ? ኣብቲ ጌጋታት እንተልዩ እቲ ኣፕሊኬሽን ክሰዶ እያ ናብ ኢሜል ማለት እዩ። ናትካ ሰብ ምውሳኽ ዳሽቦርድ ሰሪሕና ከምኡ ክነምፅኦ ንኽእል ኢና ኢላ እያ መሊሳትለይ። ዋላ ሎሚ ግን I don't know ብዛዕባ መልሲ ኣይሃበትንን፣ ብንፅር ኣይሃበትንን። ኦልሬዲ ሳብሚትድ ክሳብ ዝገበርካየስ ኣብ መንጎ ካብቶም ሳብሚትድ ክንውስኸሎም ንደሊ ኢና ንዝብል ሕቶ we don't know፣ ዳሽቦርድ ክንሰርሕ ኢና ንብል እያ ግን እሳ ጋረንቲ ይኮነት እንታ መልሳ ማለት እዩ። So እዚኣ no answer ኣይተረኸበትን ማለት እዩ ካብኣ። ስለዚ ጌጋታት እንተልዩ ኣብቲ ኣፕሊኬሽን ግን ክሰደልኩም እያ፣ ኢሜል ባክ ክትገብርያ within 5 days ከዓ ክትምልሱ ኣለኩም ማለት እዩ። So yes እምበር ሓቲተ እያ ኣቕሪበ እያ እዚኣ ማለት እዩ። So thank you so much ኣሕዋት፣ እንኳዕ ደሓን ፀናሕኩም ምስ ሓበሻ ኤዱኬሽን። እንተኾነ ብዛዕባ ናይ ቀረፅና ናይ ታክስና ንወዲእኩም ኣለና ኩሎም መዓንቲ ግዜ። ስለዚ love you all፣ ብደሓን እንኳዕ መፃኹም። Thank you for following ናይ ሓበሻ ኤዱኬሽን ፎሎው ትገብርዎ ዘለኹም፣ ሸር ትገብርዎ ዘለኹም ኣዚና ነመስግን። ሓንቲ ሕቶ ኣብ መወዳእታ፣ ክልተ ሰባት ኤፍሮም and then ኤማ and then መነመን፣ ኤማን መነመንኩም ክልተ ዮዮ፣ ክልተ ሰባት ረኺብና ኣለና ካብቶም ኮንጉራ ተባሃሉ እዚኣሎም መዓንቲ ማለት እዩ። Good job። And then ኣብ ቀፃሊ እንታይ ስቴፕ ከድኩም? ምናልባት ሓበሬታ ሓበሻ ኤዱኬሽን ንደልዮ ኢና ኣሕዋት፣ ከምዚ ጌርና ንኣሕዋት ከነምፃሉ ኣስማትኩም ካይገለፅና። So ተደውልዎም ዶ ስድራኹም? እንታይ ተባሂሎም? እዚኣ ከዓ ንደሊ ኢና ሓበሬታ ማለት እዩ፣ ንደሊ ኢና። Thank you። As always, sorry ናይ ኤርሜል ዘይመለስኩልካ ናትካ፣ ምክንያቱ I don't know ኢላታ። ቅድሚ ሕጂ ዳሽቦርድ ጌርና ክንሰርሓ ኢና ኢላ፣ ግን I don't think so እዚኣ ሳክሰስ ኣይትገብረካን እያ። ስለዚ ክደግም ትኽእል ኢኻ፣ ብዘይካ እቲ ኮኦርዲኔተር ክደግም ይኽእል እዩ። ዘን ኣፕላይ ግበር፣ ነቲ ካልእ ሰብ ተሪፎም ከም ዘለዉ ኣፕላይ ግበርሎም፣ እንታይ ሽግር ኣለዎ? As long as ቅድሚ መስከረም ተመዝገቡ ይኹኑ ከይዘይሃለዎም ካልእ ካልእ ደኣ እምበር ሲ። So ብዘይካ እቲ ኮኦርዲኔተር እቶም ኣርባዕተ ክደግሙ ይኽእሉ እዮም። ዘን ካልእ ሰብ ኣምፂኻ ኣዝ ኮኦርዲኔተር ጌርካ፣ እቶም ኣርባዕተ ኮኦርዲኔተር ክኾኑ ይኽእሉ እዮም። ካልእ ሰብ ኣምፂኻ ኣዝ ኮኦርዲኔተር ጌርካ do the application again፣ ካልእ ዲፈረንት ኬዝ ማለት እዩ። Alright, thank you, thank you, thank you. Buddy, can we use GoFundMe instead of bank? Yeah, of course, why not? Yeah, yes. Abra, Abarra, sorry, Abarra, yeah, you can use it. Yes, you can use it. GoFundMe ክትጥቀሙ ትኽእሉ ኢኹም። ፀገም ዝበሃል የብሉን። Nothing። ከምኡ እዩ ዝብል። GoFundMe ወይ ባንክ ስቴትመንት ክትጥቀሙ ትኽእሉ ኢኹም ነቲ ገንዘብ ማለት እዩ። Yes። I think so ኣብታ ቪድዮ እውን ኮመንት ጌርካ ነርካ መስለኒ። ኣበራ፣ yeah, you can use it. Yes, you can use it. So it doesn't matter። እቲ ገንዘብ ካበይ መፂኡ ከምዚ ገለ መለ ብዙሕ ተገድስ፣ ዋላ ለሚንካ ኣምፃዮ ነቲ ገንዘብ። It doesn't matter። GoFundMe ጌርካ እውን ኣኪብካ ናይታ GoFundMe ኣርኢኻ እውን ክትከይድ ትኽእል ኢኻ ማለት እዩ። Yes። Okay, thank you, member. All right, got you. Okay, let me see. Thank you, member. ደስ በለ ናይ ጋቨርንመንት ኣሳይለም። Yes፣ ናይ ጋቨርንመንት ኣሳይለም እንተልይኩም ናይ ዘለኹም ዓዲ ይፍቀድ እዩ። ክልተ ወይ እያ፣ ወይ US ሬጅስትሬሽን ተኾንኩም ናይ ረፊጂ UNHCR ማለት እዩ፣ ወይ ከዓ እቲ ዘለኹም ዓዲ ጋቨርንመንት እንድሕር ከም ኣሳይለም ፈልጠኩም ኮይኑ ከዓ ነዚ መስርሕ ይምልከተኩም እዩ እያ ትብል። Let me share that። እዚኣ keep question in that, okay, let me say this። እዚኣ ክትፈልጥዋ ደስ ይብለኒ ኣሕዋት። ፅቡቅ ሕቶ ኣልዒሉ ተስፋ ልደት ኣብ መወዳእታ ማለት እዩ። ናብዚ ላዕሊ ምስ ከድና ኤሊጂቢሊቲ ዝብል፣ ኣብዚ ምስ ከድና who can sponsor እዚኣ ንትልኩም ኣብዚኣ መጀመርያ እዚኣ ክትቅየር እያ። ሕጂ እንድሕር ረእይዋኹም ኣብዚኣ ምስ ቅድሚ ሰፕተምበር ትብል ዘላ ኩልኩም ኣሕዋት እዚኣ እንተተቀይራ እቶም ድሕሪ መስከረም ተመዝጊብኩም ዘለኹም ኣብዛ ዝኸድክዋ ረኣይዋ ኢኹም። እዚኣ ምስ ተቀየረት you guys go for it ማለት እዩ። እንታይ ዝብለካ ነዚ ዝምልከቶ መጀመርያ ቅድሚ መስከረም ተመዝገብካ ክትኮን ኣለካ። መስከረም 30 ማለት እዩ። ሓደ ካልኣይ ነገር asylum seeker by UN Refugee of Agency, UNHCR, or by the government of the country where they live. That's it. መልሲ ናይ ተስፋ ልደት ማለት እዩ። እዚኣ ንልካ፣ እዚኣ ንልካ ማለት እዩ። ፍቀደካ ግን ቅድሚ መስከረም ከዓ ተመዝገብካ ክትኮን ኣለካ። ሕጂ እዚኣ እቶም ብዛዕባ መስከረም ሪሊዝ ክንገብሮ ኢና ትብል ዘላ ዝሰርሓ ኣለና ትብል ዘላ እዚኣ ትብል ዘለኹም እዚኣ ክትቅየር ትኽእል እያ። Very easy። ኣበይ ትኸዱ ኢልና ኣብዚኣ ምስ ከድኩም ኤሊጂቢሊቲ ክትመፅያ and then who can sponsor ቀዳመይቲ ሕቶ። Perfect። This date gonna change. There you go። እንደስ በለ ምፅባይ ኣድልየኩም። Done, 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 my friend. Thank you ተስፋ ልደት፣ ፅቡቅቲ ነጥቢ ኣምፂኻለ። ፕላን መልስ፣ ፕሊስ መልሰለይ ኣዜብ። Yeah, I think so መሊሰልክ ይመስለኒ ኣዜብ። ፀገም ዝበሃል የብሉን። GoFundMe ጌርካ ክትጥቀሚ ትኽእል ኢኺ። Yes፣ ከምኡ እዩ ዝብል እኮ እንተሪኢኽዮ። Again, let me go to ናይ ኣዜብ። ኣብ ኣዜብ ኣብዚኣ ክኸይድ። Alright, funding ኣብዚኣ ንህልኪ think so መሊሰልኪ ይመስለኒ። Right, faith based organization or foundation, non profits ማለት እዩ። So you can use letter from organization ካብኦም ከምፂ ክትጥቀሚ ትኽእል ኢኺ። The private sponsorship depend on cost of living. Yeah, ማለት GoFundMe ጌርካ ኣኪብክሲ ክተምፅዮ ትኽእል ኢኺ እቲ ገንዘብ ማለት እዩ። So yes, you can use it or bank statement or, yeah, ኣብዚኣ ንህልኪ or GoFundMe. Here you go. GoFundMe or other online fundraising platform screenshot። ኣብ GoFundMe እንተልዩ እቲ ገንዘብ እንደን ሽዑ ስክሪንሻት ጌርክ ትሰድላ። Yeah, you can use እዚ ክትጥቀም ትኽእል ኢኺ። ባንክ ስቴትመንት ክትጥቀም ትኽእል ኢኺ። ካልእ ናይ ናን ኦርጋናይዜሽን ነገራት ፕሮፊትን ክትጥቀም ትኽእል ኢኺ። So yes, ኣዝየ good question and thank you. I have I got answer your question. ኖ ማይክል፣ እዚ ስደተኛ ዝመልኦ ሕቶ ኣይኮነን። እቲ ወልካም ኮርፕ እቶም ሓሙሽተ ግሩፕ ዝመልእዎ እቶም ኣብ USA ዘለዉ እዮም። እቲ ኣፕሊኬሽን ካብቲ ስደተኛ ዶኩመንት ናቱ ክፅበ እዮም፣ ኩሉ እቲ ባዮግራፊ ናቱ ማለት እዩ። ካልእ ካልእ እታ ኬዝ ስለምንታይ ወፅዩ፣ እንደገና ከዓ እንተተመልሰ ከ ናብ ዓዱን ከዓ እሱ ክምልስ ኣለዎ እቲ ረፊጂ ማለት ኬዝ ናቱ። ኪንኡ ግን ኣፕሊኬሽን ሞስትሊ ምስናኻ ዝተኣሰር እዩ ማለት እዩ። ነዚኣ ሓበሬታ ብዛዕባ እታ ኣፕሊኬሽን ኣብታ መጀመርያ ሪአኩም ኣለኹ፣ ንዓኣ ተወከስዋ ክትሪእዋ ትኽእሉ። I got you, Azib, right? We good to go? Thank you, guys. All right. I'll see you next time. Don't forget, ኣምፁልና ካብዚኣ ስቴፕ ዝኸድኩም ማለት እዩ። ባይ ባይ።